ምናልባሽ ምስ ሓድሽ ዓመት ሎሚ ተቐይርና ፍሉጥ ኣይኮነን። ምናልባሽ ምስ ሓድሽ ዓመት፣ ንሓድሽ ዓመት ዝምልከት ትምህርቲ ተተማሃርናስ ኣይፍለጥን። ሮሜ ኢና ክንመሃር። እግዚኣብሔር ይመስገን። ክብሪ ንኣምላኽ ይኹን። ርሑስ በዓል ሓድሽ ዓመት ከኣ፣ ምኽንያቱ ስለ ዘይተራኸብና፣ ሶኒ ስለ ዝነበረ ሓድሽ ዓመት ኣይተራኸብናን። ሶ፣ ርሑስ ሓድሽ ዓመት ንኹላትኩም። ኩላትና ከም እንፈልጦ መልእኽቲ ሮሜ ሻምናይ ምዕራፍ ኢና ሒዝና ዘለና፣ ወይ ድማ ሻምናይ ምዕራፍ ኢና በጺሕና ዘለና። ግዜ ሓጺር ስለ ዘሎና፣ ምናልባሽ ነቲ ናይ ዝሓለፈ ነገራት፣ ክዝርዝር ፈቲነ መሊሰ ናብዚ ናይ ሕጂ ኣይክኣቱን እየ። ግን ሮሜ ሻምናይ ምዕራፍ ንሓዝ እሞኒ፣ ሎም መዓልቲ፣ ካብ ናይ ሎም መዓልቲ ኢና ትኺልና ክንጅምር። ምኽንያቱ ግዜ ስለ ዘይብልና፣ ግዜና ሓጺር ስለ ዝኾነ ማለት እዩ፣ ካልእ መደባት ከኣ ስለ ዘሎና። ኩላትና መጽሓፍ ቅዱስ ሒዝና ዘለና ሰባት ሮሜ ሻምናይ ምዕራፍ ንሓዝ እሞኒ፣ እታ ሎም መዓልቲ እንመሃራ ጥቕሲ ንዓኣ መጀመርታ ክነንብብ ኢና። ብድሕሪኡ ብሕብረት ኮይንና ክንጽሊ ኢና፣ መሰንበብናዮ እቲ ጥቕሲ። ሮሜ ሻምናይ ምዕራፍ፣ እታ ሓንቲ ሕትቦ ጽሑፍ ካብ ፍቕዲ 26 ስጋዕ 30 ዘላ ኣይወዳእናያን። ሕጂ ካብ ፍቕዲ 29 30 ዘለዋ ክልተ ሓሳባት ኢና ንዐን ክንርእየን። ብሓባር ኮይና ከነንብብ ኢና፣ ብድሕሪኡ ሽዑ ብሕብረት ኮይና ክንጽሊ ኢና። ገለ ገለ ሓሳባት ድማ ክንርኢ ኢና። እግዚኣብሔር ይመስገን። ብሽም የሱስ ክርስቶስ ከንብቦ እየ፣ ከምዚ ይብል፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓታቶም ከኣ ጸውዖም። ነቶም ዝጸውዖም ንዓታቶም ድማ ኣጽደቖም። ነቶም ዘጽደቖም ንዓታቶም ከኣ ኣኽበሮም። ሮሜ ሻምናይ ምዕራፍ፣ ብጣዕሚ እታ ዝሓየለት መጽሓፍ እንድያ። ኣብታ ዝሓየለት መጽሓፍ ከኣኒ እታ ኣዝያ ዝሓየለት፣ ብዙሕ ከኣ ምርዳእ ደድልያ ሓሳባት ከኣ እዛ ሎም መዓልቲ ንመሃራ። ሃገር ሰላም። ክንጸሊ ኢና። ብሩኽ ሰማያዊ እግዚኣብሔር ኣቦ፣ ተመስገን፣ ነመስግነካ ኣሎና። በዛ ሰዓት እዚኣ ብሽም የሱስ ክርስቶስ ብፍርሃትን ብራዕድን ኣብ ቅድሜኻ እግዚኣብሔር ኣቦ ብትሕትና ንቐርብ ኣሎና። ብሽም የሱስ ክርስቶስ እግዚኣብሔር ኣቦ፣ ቤተክርስትያን ደረጃ ኣብ ቅድሜኻ ህላውነትካ ፈሊጥናን ተረዲእናን እግዚኣብሔር ኣቦ ስምረትካ ብምድላይ ንጽሊ ኣሎና እሞ፣ ብሽም የሱስ ክርስቶስ ካብ ህላውነትካ ዝተላዕለ ስምረትካ ኣብ ማእከልና ክኸውን ንጽሊ ኣሎና። እግዚኣብሔር ኣቦ ካብ ስምረትካ ዝተላዕለ ድማ ብናይ መጋቢነት መንፈስካ ንስኻ ኣብ ማእከልና ክትግለጽ እሞ፣ ብሽም የሱስ ክርስቶስ ድማ ኣብ ቃልካ ምርዳእን ምብራህን ክትበና ንጽሊ ኣሎና። እግዚኣብሔር ጎይታ ሰራዊት ኣቦ ቃልካ ከይንርድኦ ከምኡ ድማ ከይነስተውዕሎ ዝቃወም ዘበለ ኣጋንንታዊ ኣሰራርሓ ብሽም የሱስ ክርስቶስ ስልጣን እቃወሞ ኣለኹ። በኢየሱስ ክርስቶስ ሽም ስልጣን እቃወሞ ኣለኹ። እግዚኣብሔር ኣቦ ንቓልካ ብቕኑዕ ከይንርድኦ ንቓልካ ጠውዩ ዘረድእ ቄናን መንፈስ ብሽም የሱስ ክርስቶስ ስልጣን በዛ ሰዓት እዚኣ እቃወሞ ኣለኹ። እግዚኣብሔር ጎይታ ሰራዊት ኣቦ ብሽም የሱስ ክርስቶስ ምርዳእና ከተዕቢ እጽሊ ኣለኹ። ኩሉ ስለ ትገብር ኣዝየ የመስግነካ፣ ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ ኣሜን። እግዚኣብሔር ይመስገን። እዛ ሎም መዓልቲ እንሪኣ ፍቕዲ 29 ስጋዕ 30 ዘሎ ሓሳባት፣ ንገሌና እቲ ዝዛረቡ ሓሳባት ኣብቲ መበገሲ ምናልባሽ እቲ ገለ ቁሩብ ክብድ ክብለና ይኽእል እዩ፣ ግን ጽቡቕ ጌርና ክንርድኦ ተስፋ ይገብር። እዚ ሓሳባት እዚ ንብዙሓት ናይ ስነ መለኮት መምሃራን ዝፈላለየ ሓሳብ ወይ ድማ ጥቕሲ እዩ። ብፍላይ እዛ ጥቕሲ እዚኣ ኸዓ ማለት እዩ። ሕዚ ሎም መዓልቲ ገለ ሓሳባት ክንሽፍን ኢና። እቲ ንሽፍኖ ሓሳባት መጀመርታ ክነግረኩም። መጀመርታ፣ ንሽፍኖ ሓሳባት እንታይ እንተ ደኣ ኢልና፣ ፍልልይ ኣረኣእያ ክልተ ደንበ ካልቪኒዝምን ኣርሜናኒዝምን ብዛዕባ እዛ ጽሕፍቲ እዚኣ ክንርኢ ኢና። ምናልባሽ ንገሌና እዞም ሰባት እዚኦም ሓሳቦት እዮም፣ ክርድኣና ኣይክእልን እዩ። ግን እናተማሃርና ክንከይድ ከለና ክርድኣና እዩ ማለት እዩ። ካልኣይቲ ንሽፍና ሓሳባት፣ ትርጉም ገለ ገለ ሓሳባት እዛ ሓረግ ክስመረሎም ዘለዎም ነገራት ምስ ካልኦት ሓሳባት ናይ መጽሓፍ ቅዱስ ብምግንዛብ ክንርኢ ኢና ማለት እዩ። ገለ ገለ ኣገደስቲ ሓሳባት ኣብዛ ጥቕሲ እዚኣ፣ ብፍላይ ከኣ ኣብዘን ክልተ ሓረጋት፣ ኣብዘን ክልተ ጥቕስታት እዚኤን ገለ ገለ ክስመረለን ዘለዎ ናይ ግድን ክንፈልጠን ዝግብኣና ምስ ካልኦት ናይ መጽሓፍ ቅዱስ ሓሳባት ብምግንዛብ ከኣኒ እንታይ ማለት ምዃኑ ትርጉሙ ክንርኢ ኢና ማለት እዩ። ሳልሳይ፣ ርትዒ ወይ ድማ ምርዳእ ናተይ ብዛዕባ እዚ ሓሳባት እዚ ማለት እዩ። ራብዓይ ከኣኒ መልእኽቲ እቲ ጽሑፍ ብመንጽር ጸጋ፣ ምኽንያቱ ጸጋ ዝብል ሓሳባት ሒዝና ስለ ዘሎና፣ ብመንጽር ጸጋ ከኣኒ ናይዚ ሓሳባት እዚ ምርዳእ እንታይ እዩ ወይ ድማ እቲ ቀንዲ መልእኽቱ ከኣ ብመንጽር ጸጋ ከኣ ክንርኢ ኢና ማለት እዩ። ብድሕሪኡ ሽዑ ናብ ምጥቕላል ክንከይድ ኢና። እዘን ኣርባዕተ ሓሳባት እዚኤን ክንሽፍን ኢና። መጀመርታ ግን ገለ ባይታ ከንጽፍ ይፈቱ። ንሱ ድማ እንታይ እንተ ደኣ ኢልና፣ መጽሓፍ ቅዱስና ከም እንሪኦ ሃዋርያ ጳውሎስ 13 መልእኽቲ ዝጸሓፈ ሰብ እዩ። 13 መልእኽቲ ዝጸሓፈ ሰብ፣ እዚ ሕጂ ኩሉ ንመሃሮ ዘለና ናቱ ሓሳባት ምስቲ ካልእ ዝጸሓፎ ጽሑፋት ምስኡ ብምግንዛብ ኢና ንርኢ ዘለና። ሃዋርያ ጳውሎስ ማዕረ ክንደይ ዕሙቕ ዝበለ ፍልጠት፣ ብፍላይ ከኣ ኣብ ናይ የሱስ ክርስቶስ ነገራት ከም ዝነበሮ ካብ ገለ ገለ ጽሑፋት ክንርዳእ ንኽእል ኢና፣ ብፍላይ ከኣ ገላትያ እንተ ደኣ ርኢናዮ ማለት እዩ። ጴጥሮስ ንባዕሉ ብዛዕባ ጳውሎስ ክዛረብ ከሎ፣ ብዛዕባ እታ ኣብኡ ደላ፣ ወይ ድማ በታ ኣብኡ ደላ ጥበብ ገይሩ ገለ ንምርድኡ ጭንቂ ዝኾነ ነገራት ሓውና ጳውሎስ እኳ ጽሒፉ ኣሎ ኢሉ ተዛሪቡ ኣሎ። ብፍላይ ከኣ ብዛዕባ ካልኣይ ምጽኣት ወይ ድማ ብዛዕባ ምምጻእ ናይ የሱስ ክርስቶስ እናተዛረበ ከሎ ጴጥሮስ ማለት እዩ። ስለዚ ጳውሎስ እንተ ደኣ ርኢናዮ፣ ኣዝዩ ዕሙቕ ዝበለ ምርዳእ፣ ኣዝዩ ዕሙቕ ዝበለ ፍልጠት፣ ዋላ ሓደ ሰብ ከኣ ነቲ ምርዳእ እቲ ስጋዕ ሕጂ ዝበጽሖ ሰብ ዘየለ ዝፈልጦ ዝነበረ ፍልጠት። ናይ ጳውሎስ ዝገረመኒ ነገራት ግን ሓንቲ ነገር እዩ። ጳውሎስ መልእኽቲ ፊልጵዮ ክጽሕፍ ከሎ ከምዚ ኢሉ ተዛሪቡ፣ "ኣነ ግና ገለ ናብ ትንሳኤ ምዉታን እንተ ኣርከብኩ" ኢለ እዩ። ንዕኡን ንሓይሊ ትንሳኤኡን ንሕብረት መከራኡን ምእንቲ ክፈልጥ ንኹሉ ከም ወጽዓ እቆጽሮ ኣለኹ እዩ። ክሳዕ ሕጂ ዝረኸብክዎ ኮይኑ ኣይስምዓንን ኣሎ እዩ። ሓደ ነገር ደኣ ኣሎ እዩ። እቲ ድሕረይ ዘሎ እናረሳዕኩ፣ ናብቲ ቅድመይ ዘሎ ሕንጹጽ ዕላማ ኣቢለ እንታይ ይገብር ኣለኹ እዩ? ብየሱስ ክርስቶስ ይመታተል ኣለኹ። ብፍላይ ሓንቲ ዝተዛረባ ሓሳባት ኣላ። ገለ ናብ ትንሳኤ ምዉታን እንተ ኣርከብኩ ኢለ፣ ንዕኡን ንሓይሊ ትንሳኤኡን ንሕብረት መከራኡን ምእንቲ ክፈልጥ። ንዕኡ ዝብል ሓሳባት ኣብ ክንዲ ስም ተጠቂሙሉ ዘሎ ንመን እዩ እንተ ኢልና፣ ንክርስቶስ እዩ። ጳውሎስ እዚ 13 መልእኽቲ ዝጸሓፈ ሰብ፣ ገና ኣብቲ ናይ መወዳእታ ናይ ምፍናው ግዜኡ እኳ፣ ገና ንየሱስ ክርስቶስ ዝፈለጦ ኮይኑ ኣይተሰምዖን። ስለዚ ድማ ጳውሎስ ንገዛእ ርእሱ ክመዝና ከሎ፣ ገና ከም ዘይፈልጥ እናፈለጠ እዩ። እንታይ ገይሩ? ስለምንታይ ከምኡ ከም ዝበለ ግን ክነግረኩም። ምኽንያቱ እንዳፈለጥካ እንተ ደኣ ኸይድካ፣ ናይ ዘይትፈልጥ ምዃንካ ምፍላጥካ ሃጓፍ እናዓበየ ስለ ዝኸይድ፣ ብመጠን እቲ ናይ ዘይትፈልጥ ምዃንካ ምፍላጥካ ሃጓፍ ብመጠኑ ኢኻ ንፍልጠት ትደልዮ። ሃገር ሰላም። እፈልጥ እየ ኢልካ እንተ ደኣ ወዲእኻ ግን፣ it is done፣ ተወዲኡ ማለት እዩ። ሽዑ ክሓስብ ከለኹ፣ ሃዋርያ ጳውሎስ ንየሱስ ክርስቶስ እዚ ኩሉ ነገራት ብዛዕባኡ ጽሒፉ፣ ኣብኡ ዘሎኒ ፍልጠት ከተስተውዕልዎ ይኹነልኩም እዩ ኢሉ ተዛሪቡሲ፣ ንዕኡን ንሓይሊ ትንሳኤኡን ንሕብረት መከራኡን መታን ክፈልጥ ኢሉ ክዛረብ ከሎ፣ ገና ከም ዘይፈለጦ ኮይኑ ክዛረብ ከሎስ ብጣዕሚ ገሪሙኒ ማለት እዩ። ንመረዳእታ ክነግረኩም፣ ቅድሚ ሕጂ ተዛሪበያ ነይረ ይኸውን። ኣብ ናይ ፍልጠት ዋላ ኣብ ናይ ትምህርቲ ደረጃ እንተ ደኣ ርኢናዮ፣ ቅድሚ ሕጂ ቅድሚ 3 ዓመት ገለ ኣቢሉ ይኸውን ተዛሪበያ ኣለኹ። ሓደ ካብ ሓምሻይ ክፍሊ ዘቋረጸ ሰብን ሓደ ቀዳማይ ዓመት ዩኒቨርሲቲ ዘቋረጸ ሰብን ንትምህርቲ ናይ ምድላይ ሸውሃት ናይ መን ይዓቢ? ናይቲ ዩኒቨርሲቲ ቀዳማይ ዓመት ዘቋረጸ። ስለምንታይ እንተ ደኣ ኢልና፣ ብመጠን እቲ ዝፈለጦ ዘይፈልጥ ምዃኑ እንታይ ስለ ዝገበረ? ስለ ዝፈለጠ። ምኽንያቱ ኩሉ ግዜ ክትፈልጥ ከለኻ ዘይትፈልጥ ምዃንካ እናፈለጥካ ኢኻ ትኸይድ። ስለዚ ድማ ናይቲ ዘይትፈልጥ ምዃንካ ምፍላጥ ሃጓፍካ ብመጠን እቲ ዝፈልጦ እዩ ዝዓቢ። ሓንቲ ጥቕሲ ኣላትኒ ብዙሕ ግዜ ዝዛረባ፣ ሰሚዕኩማ ትኾንኩም ኣይፈልጥን። እቲ ዘይፈልጥ ምዃኑ ፈሊጡ ክፈልጥ ዝደሊ ተዘይኮይኑ ክፈልጥ ዝኽእል፣ እቲ ዘይፈልጥ ምዃኑ ዘይፈልጥ፣ ዘይፈልጥ ምዃኑ ፈሊጡ ድማ ክፈልጥ ዘይደሊ ክፈልጥ ኣይክእልን እዩ። ክፈልጥ ዝኽእል መን እዩ እንተ ደኣ ኢልና፣ ዘይፈልጥ ምዃኑ ዝፈልጥ ሰብ ጥራይ። እንተ ደኣ ፈሊጠ ኢልካ ተወዲኡ እዩ ስዳን። ስለዚ ሃዋርያ ጳውሎስ እዚ ኩሉ ፍልጠት እናሃለዎ ክነሱ ግና ገና ንክርስቶስ ኣይፈለጥክዎን ኣለኹ ኢሉ ማለት እዩ። ሎሚ ብመጠን እዚ ሓጓፍ እዚ ወይ ድማ ብመንጽር እዚ ኣረዳድኣ እዚ ገና ከም ዘይንፈልጥ ኮይንና ንመጽሓፍ ቅዱስ እንተ ደኣ ደይርኢናዮ ኣብ ሓደ ነገራት ምስ ወዳእና ተኸራኸርቲ ሰባት ጥራይ ኢና ንኸውን። ኣምላኽ ካብዚ ከምዚ ይሰውረና። እዛ ጽሕፍቲ እዚኣ እምበኣር እንተ ደኣ ርኢናያ፣ ስለምንታይ ከምኡ ከም ዝበልኩ ክነግረኩም። ኣብዛ ጽሕፍቲ እዚኣ እንተ ደኣ ርኢናዮ፣ ኩሉ ኣብ ዳሕራይ ኣብታ፣ ብፍላይ ኣብታ ራብዐይቲ ሓሳባት ስለ ዝሽፍኖ፣ እቲ ምስ ጸጋ ዝብል ሓሳባት ብምትሕሓዝ ስለ ዝሽፍኖ፣ ኩሉ ናይ የሱስ ክርስቶስ ተዋስኦ ኢና ንረክብ ኣብዛ ጽሕፍቲ እዚኣ። ናይ ሰብ ተዋስኦ ዋላ ሓንቲ ነገራት ኣይንረክብን ኢና። ሰብ ዝገበሮ ነገራት ዋላ ሓንቲ ነገራት ኣይንረክብን ኢና። ስለዚ ነዚ ነገራት እዚ ክትርድኦ ወይ ድማ ክትፈልጦ እንተ ደኣ ክትክእል ኮይንካ፣ ንየሱስ ክርስቶስ ጥራይ ኢኻ ክትፈልጦ ዘለካ። ኣብ መጽሓፍ ቅዱስና ክፍለጥ ዘለዎ ፍልጠት መን እዩ እንተ ደኣ ኢልና፣ የሱስ ክርስቶስ። ትማሊ ዝገረመኒ፣ እቲ ዝነበረና ትምህርቲ ኣዝዩ ጽቡቕ ዝገበሮ ናይ ወለዲ ወይ ድማ ናይ ሰብ ሓዳር ዝነበረና፣ እቲ ማእኸልነት የሱስ ክርስቶስ ስለ ዝነበረ። ምኽንያቱ እንታይ ገይርዎ መሲልኩም? ኣመቂርዎ። የሱስ ክርስቶስ ብኸምዚ እየ ዝገልጾ፣ ያው ተዛሪበያ ይኸውን እዩ። የሱስ ክርስቶስ መንፈሳዊ ቅኒት እዩ። የሱስ ክርስቶስ መንፈሳዊ ቅኒት እዩ። ክነግረኩም እየ ደሓን። እንታይ ማለት እዩ ምዃኑ። ቅኒት ርኢኹም ኣለኹም? ዝኾነ ጊታር ወይ ድማ ሙዚቃ፣ እዞም ሙዚቃ ዝጻወቱ ይፈልጡ እዮም። ወይ ክራር ወይ ጊታር ክትጻወት ከለኻ፣ ቅኒት እንተ ደኣ ዘይትኽክል ኮይኑ፣ እንተ ደኣ ዘይተተኻኺሉ እቲ ቅኒት፣ ዝኾነ ዓይነት ትሕዝቶ ዘለዎም መዛሙር፣ ብመዝሙር ስለ ዝርዳእና ማለት እዩ። ዝኾነ ዓይነት ትሕዝቶ፣ ዜማ ማለት እዩ። ዝኾነ ዓይነት ትሕዝቶ ናይ ቃል ከዓ ዘለዎም መዛሙር ክዝምር ኢልካ ክትፍትን ትኽእል ኢኻ። ግን ብምኽንያት እቲ ቅኒት ዘይምህላው፣ እቶም ትሕዝቶ ናይቲ ቃላት ናይቲ መዝሙርን እቲ ዜማ ናይቲ መዝሙርን ጣዕሚ የብሉን። ዋይ? ቅኒት ተበላሽዩ ስለ ዘሎ። ኣብ መንፈሳውነት ከኣ የሱስ ክርስቶስ ብትኽክል ብኹሉ ሸነኻቱ እንተ ደኣ ዘይተረዲኡካ፣ እቲ ቀንዲ ፒክቸር ስለ ዘይትሕዞ፣ ካልእ ነገራት ብምሉኦም እንተምጻኻ ብኡ ዘይተማእከሉ እንተ ደኣ ኮይኖም መቐረት የብሎም። ፍቕሪ ክትሰብኽ ትኽእል ኢኻ፣ ምሕረት ክትሰብኽ ትኽእል ኢኻ፣ ብዛዕባ ሓዳር ክትሰብኽ ትኽእል ኢኻ። ግን ብክርስቶስ እንተ ደኣ ዘይሓሊፎም ኣብ ልቢ ሰባት እንታይ የብሎም እንተ ደኣ ኢልና፣ ጣዕሚ የብሎም። ስለምንታይ እንተ ደኣ ኢልና፣ ትኽኒት ኣይተረኽበን ኣሎ። ናይ ትማሊ ብጣዕሚ ዝገረመኒ ወይ ድማ ንፈልጦ እኮ ክኸውን ይኽእል እዩ። ግን የሱስ ክርስቶስ ዘማእኸለ ስለ ዝነበረ ግን was impressive። ሓቀይ ብጣዕሚ ደስ ዘብል ነይሩ ማለት እዩ። ኣብ መጽሓፍ ቅዱስና ክፍለጥ ዘለዎ መን እዩ እንተ ደኣ ኢልና እምበኣር፣ የሱስ ጥራይ። ኧረ ኣሜን ሰብ። ካብዘን ኣርባዕተ ደረጃ መንፈሳዊ ዕቤት ሃዋርያ ጳውሎስ ኣብ ኤፌሶን ጽሒፍወን ዘሎ ክዛረብ ከሎ ብፍልጠት ሓንቲ ነገራት ጥራይ ተዛሪቡ ዘሎ። ብዛዕባ እቲ መንፈሳዊ ውህበት እግዚኣብሔር ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም መምሃራን፣ ንገሊኦም ወንጌላውያን ገይሩ ክህብ እንከሎ፣ እቶም ቅዱሳን ንምህናጽ ስጋ ክርስቶስ ነቲ ዕዮ መታን ምሉኣት ክኾኑ ኢሉ። ሓቀይ? ግን እተን መንፈሳዊ ደረጃ ክዛረብ ከሎ ግን እንታይ መሲልኩም? ካብ ሕብረት እምነት፣ ሕብረት እምነት እስኪ ንበል። እታ ካልኣይቲ እንታይ ተዛሪቡ? ፍልጠት ወዲ ኣምላኽ። ኣሜን። ብድሕሪኡ ድሕሪ ፍልጠት ወዲ ኣምላኽ እንታይ እዩ ተዛሪቡ? እኹል ሰብኣይ። ብድሕሪኡ ኸ ልክዕ ምልኣት ብጽሕና ክርስቶስ። ኣብዘን ኣርባዕተ ደረጃ ብዛዕባ ፍልጠት ተዛሪብዎ ዘሎ ፍልጠት ወዲ ኣምላኽ እዩ። ስለምንታይ እንተ ደኣ ኢልና፣ ቀዳማ ትማሊ፣ ኤርሚ ቁሩብ ትንክፎ ነይሩ። ስለምንታይ እንተ ደኣ ኢልና፣ መጽሓፍ ቅዱስና ካብ ኦሪት ዘፍጥረት ሳልሳይ ምዕራፍ ውድቀት ኣትሒዙ እግዚኣብሔር መጀመርታ ዝተዛረቦ ብዛዕባ ምምጻእ ናይ የሱስ ክርስቶስ። ካብኡ ንኔው እንተ ደኣ ርኢናዮ፣ ኩሎም ብዛዕባ መን እዮም ተዛሪቦም እንተ ደኣ ኢልና፣ ብዛዕባ የሱስ ክርስቶስ እዮም። ምእንቲ እዚ ሓደ ግዜ ኣብ ወንጌል ዮሃንስ 5ይ ምዕራፍ እንተ ደኣ ርኢናዮ፣ በተን ጽሑፋት ህይወት ትረኽቡ እናመሰለኩም ለይትን መዓልትን ትመራምርወን ኣለኹም ኢሉ። ኩለን ግና ብዛዕባ መን እየን ዝዛረባ ኢሉ? ብዛዕባ እየን ዝዛረባ። እቶም ሰብ ኤማሁስ እንተ ደኣ ርኢናዮ፣ የሱስ ክርስቶስ ኦረዲ ተሰቒሉ፣ ተቐቢሩ፣ ተወዲኡ ኢሎም እናኸዱ ከለዉ ኣብ ማእከሎም ምስ ተገልጸ ከምዚ ኢልዎም፣ ኣቱም ሕግን ነቢያትን መዛሙራትን ዝተዛረብዎ እንታይ ንምግባሩ ንምእማኑ ዝደንጎኹም። ኩለን ብዛዕባ መን እየን ዝዛረባ? ናትናኤል ክዛረብ ከሎ፣ እቲ ሕግን ነቢያትን መዛሙራትን ብዛዕባኡ ዝተዛረቡ የሱስ ወዲ ዳዊት እንታይ ጌርናዮ? ረኺብናዮ። The whole Bible ብዛዕባ መን እዩ ዝዛረብ ተላዒልና? ብዛዕባ ክርስቶስ። ስለዚ ንየሱስ ክርስቶስ ብኹሉ ሸነኻቱ እንተ ደኣ ተረዲእናዮ፣ እቲ ፒክቸር ተረዲእና ስለ ዘሎ፣ እቶም ፓዝላት ኣብ በቦታኦም ንምእታው ኣይንሽገርን ኢና ማለት እዩ። እቲ ቅኒት እንታይ ተረኺቡ ኣሎ ማለት እዩ? ጣዕሚ ኣለዎ ሽዑ። ስለዚ እዩ እምበኣር ሃዋርያ ጳውሎስ ክፍለጥ ዘለዎ ምፍላጥ፣ ኣምላኽ ካብ መጀመርታ ስጋዕ መወዳእታ፣ እቲ ዝዓበየ ሚስጥር ኣምላኽ ኣብ ቆሎሴ ክዛረብ ከሎ ከምኡ ኢሉ፣ ሓቀይ? እቲ ሚስጥር ኣምላኽ ንሱ ድማ መን ኢሉ? የሱስ። ክፍለጥ ዘለዎ። ገና ግን እንታይ ገበርክዎን ኢሉ? ኣይፈለጥኩዎን። ንዕኡን ንሓይሊ ትንሳኤኡን ንሕብረት መከራኡን ምእንቲ ክፈልጥ ኢሉ። እግዚኣብሔር ይመስገን። ስለዚ የሱስ ክርስቶስ ብኹሉ ሸነኻቱ እንተ ደኣ ተረዲኡና፣ the whole Bible ክርድኣና ይኽእል እዩ ማለት እዩ። ግን ሃዋርያ ጳውሎስ እዚ ኩሉ ነገራት ብዛዕባኡ ጽሒፉ ኣይፈለጥኩን ካብ በለ፣ ንሕና ገና እንታይ ኣይገበርናን? ኣይፈለጥናን። ዝፈለጥና እኳ እንተመሰለና፣ ነቲ ንፈልጦ ከም ግቡእ ጌርና ኣይፈለጥናዮን። ጠቕላላ ኣይንፈልጥን ኢና ማለተይ ኣይኮንኩን፣ ግን ገና ብመጠን እቲ ዝፈለጥናዮ ዘይፈለጥናዮ ነገራት ከም ዘሎ ግን ክርድኣና ክእል ኣለዎ። ኣየብቅዓናን፣ ኣይወቕዓናን። ክርክር ናይቶም ክልተ ደንበታት እምበኣር እዚ እዩ። ኣነ ሓደ ነገራት ፈልጦ እየ ኢሉ እንተ ደኣ ኣብቂዑ፣ እቲ ካልእ ከኣ ከምኡ እንተ ደኣ ኣብቂዑ፣ ብዙሕ ግዜ ግርጭት ካብዚ ነገራት እዚ እዩ ዝፍጠር። ስለዚ መጀመርታ ክንሽፍኖ ዝግብኣና፣ እዚ ባይታ እዚ መሰንጸፍኩ፣ እዞም ሰባት እዚኦም መጀመርታ ፍልልዮም፣ ብፍላይ ከኣኒ ቀንዲ ካልቪኒስት ወይ ድማ ናይ ካልቪን ምርዳእ ዘለዎም ሰባት ኣብ ታሪኽ እንተ ደኣ ርኢናዮ፣ እታ ቀንዲ መበገሲት ጽሑፍቶም እዚኣ ስለ ዝኾነት ማለት እዩ። ብዛዕባኡ ዲተይል ኣትየ ኣይዛረብን እየ፣ ግን ገለ ገለ ሓሳባት እንታይ እዩ እቲ ፍልልይ ክዛረብ፣ ምኽንያቱ እናተማሃርና ክንከይድ ከለና ንገለ ገለ ሓሳባቱ ብፍላይ ከኣ እንዳተንከፍናዮ ስለ ንኸይድ ማለት እዩ። ኦኬ፣ ንገሌና ዘይርድኣና እዞም ካልቪኒዝም፣ ኣርሜናኒዝም ዝበሃሉ ሰባት ኣብ 15ን 16 ክፍለ ዘመን ዝተሰአ እዚኦም ክልተ ዝተፈላለዩ ሰባት ናቶም ናይ ገዛእ ርእሶም ምህሮ ዝነበሮም ሰባት፣ ሕጂ ከኣኒ ዓለምና፣ ብፍላይ ከኣኒ ቸርች ኣብዞም ክልተ ምርዳእ ደንበታት ተኸፊላ ትርከብ ማለት እዩ። እንተስ ተረዲእና፣ እንተስ ከይተረዳእና፣ ባይ ዲፎልት ምርዳእና ኣብዚ ነገራት እዚ እዩ ዝጽጋዕ። ገሌና ብትኽክል ተረዲእና ኣብ ምንታይ ከም ንርዳእ ንፈልጥ ኢና። ገሌና ከኣኒ ከይተረዳእና፣ ዋላ ከይተረዳእና ብገለ ኣጋጣሚ ምርዳእና እንድሕር ተዛሪብና ግን ኣብ ገለ ቦክስ ናይዞም ሰባት እዚኦም ኣለና ማለት እዩ። ብዝኾነ፣ እዞም ሰባት እዚኦም ብዙሕ ግዜ ስለምንታይ እየ ከምኡ ኢለ ዝዛረብ ዘለኹ እንተ ደኣ ኢልና፣ እቲ ኮንግሪጌሽን ብዙሕ ዝዓይነቱ ሰብ ስለ ዝኾነ፣ ንኹሉ ነገራት ከኣ እናተረዳዳእና ትምህርቲ ከኣ ስለ ዝኾነ ክንከይድ ስለ ዘለና። መጀመርታ ግን እቲ ሓሳባቱ ክንሪኦ ክንክእል ኣለና። ኦኬ። ስለዚ እታ ቀንዲ ሓሳባት እዛ ጽሕፍቲ እዚኣ እያ። መፈላለዪ ሓሳባት ገይሮም ዝጥቀሙላ ማለት እዩ። እንታይ እዩ እቲ ፍልልይ? እቶም ክልተ ሰባት ጆን ካልቪን ኤንድ ጃኮብ ኣርሜንያን ዝበሃል፣ እዞም ክልተ ሰባት እንታይ እዩ ፍልልዮም ወይ ድማ እቲ ናይ ምርዳእ ፍልልይ እንተ ደኣ ኢልና፣ ብፍላይ ኣዝየን ኣገደስቲ ዝበሃላ ሓሙሽተ ናይ ስነ ሓሳብ ፍልልይ ኣለዎ። ንዐን ዲተይል ኣይክዛረቦን እየ፣ ግን ገለ ገለ ሓሳባት ኣብዚ እናተምሃርና ክንከይድ ከለና ንዕኡ ስለ ዝተንክፍ ግን እናተረዳዳእና ክንከይድ መታን ማለት እዩ። ኦኬ። ኣርሜናኒዝም እንታይ ኢሎም እዮም ዝኣምኑ? እታ ቀዳመይቲ ፍልልዮም እንተ ኢልና፣ ቀዳማይ ሰብ ነጻ ፍቓድ ኣለዎ ኢሎም እዮም ዝኣምኑ። ካልቪኒዝም ከዓኒ ሰብ ነጻ ፍቓድ ዘለዎ ዘይኮነሲ፣ ኣምላኽ ብድወድኦ ነገራት እዩ። ብፍላይ ከዓ ምስ ምድሓን ዝተተሓሓዘ ነገራት፣ ምኽንያቱ ኣብዚ ጽሕፍቲ እዚ እንዳረኣና ክንከይድ ከለና መደቦም ዝብል ሓሳባት ስለ ዘሎ፣ ነቶም ቀደም ዝፈለጦም ንዕኦም እንታይ ገበሮም ኢሉ? መደቦም። ንምንታይ መደቦም? ንምስሊ ወዱ መታን ክመስሉ እንታይ ገበሮም? መደቦም። ጃስት ኣምላኽ መዲብዎም እዩ። እዞም ሰባት እዚኦም ዝተመደቡ እዮም ዝድሕኑ ዝብል ምዚ ነገራት እዚ ናይ ሰብ ነጻ ፍቓድ ወይ ድማ ፍቓድ ናይ ሰብ ዝበሃል ነገራት፣ እቲኦም ሰብ ፍሪ ዊል ኣለዎ፣ እቲኦም ግን ሰብ ፍሪ ዊል የብሉን፣ ኣምላኽ ዝመደቦ ነገራት ጥራይ እዩ ዝኸውን ዝብል ናይ ሓሳብ ፍልልይ ኣለዎም ማለት እዩ። ካልኣይ፣ ቅድመ ኩነት ዘለዎ ሕርየት ኣሎ ኢሎም ክኣምኑ ከለዉ፣ ኣርሜናኒዝም፣ ካልቪኒዝም ከኣኒ ሕርየት ቅድመ ኩነት የብሉን፣ ጃስት ኣምላኽ ሓርዩና እዩ፣ ዝተሓረዩ ሰባት ጥራይ እዮም ዝድሕኑ፣ ዝተሓረዩ ሰባት ኣለዉ ዝብል ሓሳባት ዘለዎም እዮም ማለት እዩ። ሕርየት ዝበሃል ከኣ ይኣምኑ ማለት እዩ። ኣርሜናኒዝም እውን ሕርየት ይኣምኑ እዮም፣ ቃሉ ግን እንታይ እንተ ደኣ ኢልና ቅድመ ኩነት ኣለዎ። ሰብ ነቲ ኣምላኽ ዝወድኦ ነገራት ንዕኡ ብምእማኑ ደኣ እዩ ናብዚ ነገራት ዝኣቱ እምበር፣ ኣምላኽ ዝተፈልዩ ዝሓረዮም የለን ዝብል ምርዳእ ኣለዎ ማለት እዩ። ሳልሳይ፣ ምድሓን ንኹሉ ሰብ እዩ ኢሎም ክኣምኑ ከለዉ፣ ኣርሜናኒዝም፣ ካልቪኒዝም ከኣኒ፣ ኖ፣ ንኹሉ ሰብ ኣይኮነን። እቲ ምድሓን ንዝተወሰኑ ሰባት እዩ፣ ንዝተመደበሎም ጥራይ እዩ፣ ንዝተመደቡ ጥራይ እዩ ዝብል ምርዳእ ኣለዎም ማለት እዩ። ራብዓይ ምስኡ ዝተተሓሓዘ ገለ ኦቨርላፕ ስለ ዝገብር፣ ጸጋ ብየሱስ ክርስቶስ ንኹሉ ሰብ እዩ ኢሎም ክኣምኑ ከለዉ፣ ኣርሜናኒዝም፣ እቲኦም ግን ንኹሉ ሰብ ኣይኮነን፣ ነቶም ዝተሓርዩ፣ ነቶም ዝተፈልዩ ሰባት እዩ ኢሎም እዮም ዝኣምኑ ማለት እዩ። ሓምሸይቲ ኸዓ ሰብ ብፍቓዱ ምድሓኑ ከጥፍእ ይኽእል እዩ፣ ምድሓኑ ኸዓ ክዕቅብ ይኽእል እዩ። ስለዚ ናይ ሰብ ግደ ኣለዎ ኢሎም ክኣምኑ ከለዉ፣ ኣርሜናኒዝም፣ ካልቪኒዝም ከዓኒ፣ ኖ፣ ዋን ሴቭ ፎር ኦል ኦፍ ሴቭድ። ሓንሳእ እንተ ደኣ ድሒኑ ሰብ ኣይጠፍእን እዩ ዝብል ምርዳእ ኣለዎ ማለት እዩ። ስለዚ እዚ ይመስል እቲ ፍልልያቱ። ዝኾነ ናብኡ ኣይንኣቱን ኢና፣ ካልእ ግዜ ግን ብገለ ኣጋጣሚታት ትምህርቲ ክንመሃር ከለና ግን ነዞም ሓሳባት እዚኦም ክንትንክፎም ኢና። ሎሚ መዓልቲ ግን እቲ ፍልልይ መታን ክርድኣና እሞ በዚ ብኡ ኣቢልና ድማ ናይዚ ሓሳባት እዚ ወይ ድማ ምህሮ መታን ክርድኣና እየ ነዚ ሓሳባት እዚ ኣምፅኤ ማለት እዩ። ኦኬ፣ ንመለስ ናብታ ሻሙናይ ምዕራፍ። ሃገር ሰላም። ፍቕዲ 29 30 ነንብብ። ካልኣይቲ እንታይ ኢና ክንሽፍን ኢለኩም? ትርጉም ገለ ገለ ጽሑፋት ናይታ ሓረግ። ሕጂ ገሊኦም ኣብታ ጽሑፋት ዘለዉ ናይ ግድን ክትርጎሙ ዘለዎም ኣለዉ፣ ግን ኣብቲ ናይ መወዳእታ፣ ምስቲ ርትዒ ወይ ድማ ምርዳእ ናተይ ምስኡ ኣተሓሒዘ ነቲ ሓሳባት ክነግረኩም እየ ማለት እዩ። ኦኬ? ሎመዓልቲ ግን ናብኡ ቅድሚ ምእታውና ግን ገለ ገለ ክንዛረበለን ዝግብኣና ነገራት ግን ኣለዋ ማለት እዩ። ፍቕዲ 29 ከምዚ ይብል። ምኽንያቱ ሕጂ ነቶም ቀደም ዝፈለጦም ዝብል ኣሎ ምሽ? ዝፈለጦም እስኪ ንበል። መን እዮም እዞም ዝፈለጦም ዝብል ሓሳባት እንተ ደኣ መጺና ሕጂ ኣብ ኣርሜንያኒዝምን ኣብ ናይ ካልቪኒዝም ምርዳእ እንተ ደኣ መጺና ክንፈላለ ኢና ማለት እዩ። ሓቀይ? ነታ ዝፈለጦም ሕጂ ኣይንምልሳን ኢና። ዳሕራይ ግን ነዘን ሓሳባት እዚኤን እንዳተንተናየን ክንከይድ ከለና ግን ክንምልሳ ኢና። ንዛረበላ ኢና። ኣጆኹም። ነገር የለን። ሃገር ሰላም። ሓዲግናዮ ንኸይድ ጽሑፍ የለን። ኣብ ገዛ ከነዕልል ከለና ምስ ኤዱ ጃስ ከጻወት። ሎመዓልቲ፣ ሻሙናይ ምዕራፍ እታ ዝኸበደት ትምህርቲ እያ ሎመዓልቲ ደላትና ኢለያ ማለት እዩ። ዘይትሰግራ ኢላትኒ። ኣይሰግራ። ነገር ሰላም። ኣጆኹም፣ ኩሉ ክንምልሶ እዩ። ኣብ መወዳእታ ከዓኒ ኣምላኽ ከገርመና እዩ፣ ባይ ዘ ወይ። ኣሜን። ኣይ ብሊቭ ዳት። እሺ፣ ሕጂ ነተን ገለ ገለ ክምለሳ ዝግበአን ነገራት ሓሊፍናየን ዋላ ሰጊርናየን እንተኸድና ዳሕራይ ክንምለሰን ኢና እምበር ክንሰግረን ስለ ዘለና ኣይኮንኩን ማለት እዩ። ኣብዛ ካልኣይቲ ሓሳባት ግን ገለ ነገራት ጥራይ ኢና ንሽፍን። እታ ቀዳመይቲ ንሽፍና ሓሳባት እንታይ እንተ ኢልና፣ በኹሮም ምእንቲ ክኸውን ንምስሊ ወዱ መታን ክመስሉ ትብል ሓንቲ ክንሽፍን ኢና። እታ ካልኣይቲ ጽድቂ ትብል ሓሳባት ኣጽደቖም ትብል ኣላ። እንታይ ማለት እዩ? ሳልሳይ ከኣ ኣኽበሮም ዝብል ሓሳባት ኣሎ። ክብሪ ማለት እውን እንታይ ማለት እዩ? ዳሕራይ ግን ንድሕሪት ክንምለስ ከለና ግን ነቲኤን ካልኦት እናመለስናየን ክንከይድ ኢና ማለት እዩ። ሕራይ ነቶም ዝመደቦም ዝብል ሓሳባት ዘሎ፣ ነቲ ዝፈለጦም ዝብል ሓሳባት ዘሎ፣ ንዕኡ ኸዓ ክስታይ ከይገበርናዮ፣ ከይመለስናዮ ወይ ድማ ምስ ካልእ ጽሑፍ ብምግንዛብ ከይረኣናዮ ኣይንሓልፍን ኢና ማለት እዩ። ሕራይ ከምዚ ይብል፣ ንርኣይ በሉ። ፍቕዲ 29፣ ነቶም ቀደም ዝፈለጦም፣ ሕጂ ንዓ ጃምፕ ክንገብራ ኢና ማለት እዩ። ሕራይ ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን፣ ንምስሊ ወዱ መታን ክመስሉ ቀደም መደቦም። መታን ክሕግዛና ሕጂ ነዚኤን እናረኣናየን ከይድና፣ ዳሕራይ ነተን ካልኦት ሓሳባት ክንምልሰን ከለና ክሕግዛና እየን። በኹሮም መታን ክኸውን፣ ንምስሊ ወዱ መታን ክመስሉ ማለት እንታይ ማለት እዩ? በኹሪ ዝብል ሓሳባት እንታይ ማለት እዩ? ነየናይ እዩ ዝዛረብ ዘሎ ሃዋርያ ጳውሎስ? ሕጂ ብትኽክል መደቦም ዝብል ሓሳባት ክንመጽእ ከለና፣ ዳሕራይ ነዘን ሓሳባት እዚኤን እንተ ደኣ ተረዲኤናና፣ እቲ መደብ ማለት እንታይ ማለት ምዃኑ ጽቡቕ ገይሩ ክርድኣና እዩ። ቀዳመይቲ ግን በኹሪ ሓዎም ወይ ድማ በኹሮም ንሱ ዝብል ሓሳባት ኣሎ። ንሱ ኣብ ክንዲ ስም ተጠቂሙሉ ዘሎ ክርስቶስ እዩ። ንሱ በኹሮም ምእንቲ ክኸውን እንታይ ኢሉ? ንምስሊ ወዱ ኸዓ መታን ክመስሉ ቀደም እንታይ ገበሮም? መደቦም። ኦኬ? ስለዚ በኹሪ ዝብል ሓሳባት እምበኣር እንታይ እንተ ደኣ ኢልና፣ ቀዳማይ ማለት እዩ። ቀዳማይ መታን ክኸውን፣ በኹሪ መታን ክኸውን። የሱስ ክርስቶስ በኹሪ ናይ ሰባት ዝኾነሉ መዓስ እዩ እንተ ደኣ ኢልና፣ የሱስ ክርስቶስ በኹሪ ናይ ሰባት ዝኾነሉ ኣብ ትንሳኤ እዩ። ስለዚ ብዛዕባ እንታይ እዩ ዝዛረብ ዘሎ እንተ ደኣ ኢልና እምበኣር፣ ብዛዕባ ትንሳኤ እዩ ዝዛረብ ዘሎ ማለት እዩ። ንምስሊ ወዱ መታን ክመስሉ ዝብል ሓሳባት እንተ ደኣ ርኢናዮ፣ ሕጂ ምስኣ ምትሕሓዝ ዘላታ እያ። ኣብ ካልእ መወከሲ ስነ ጽሑፍ ወይ ድማ ገለ ኮመንተሪታት እንተ ደኣ ርኢኹም፣ ንኽልቲኡ ብሓደ ገይሩ ጽሒፍዎ ኣሎ። ነየናይ? ንሓንቲ ነታ ምስ ትንሳኤ ዝተተሓሓዘት ነገር፣ እታ ካልኣይቲ ከኣ ነቲ ክርስትያናዊ ስነ ምግባር ኣብ ምድሪ እንነብሮ፣ ንዕኡ እንመስሎ ነገራት ወይ ድማ ንዕኡ እናመሰልናዮ ንኸይድ ነገራት ተዛሪብዎ ኣሎ። ሶ ዋላ ሓንቲ ጸገማት የብሉን፣ ነታ ካልኣይቲ ሓሳባት እውን እንተወሰድናያ። ምኽንያቱ ዋላ ሓንቲ ደጋጩ ነገራት ስለ ደይብሉ ማለት እዩ። እቲ ቀንዲ ጽሑፍ ክንሪኦ ከለና ግን ንምንታይ እዩ ዝዛረብ ዘሎ እንተ ደኣ ኢልና እምበኣር፣ እታ በኹሪ መታን ክኸውን ትብል ሓሳባት፣ የሱስ ክርስቶስ በኹሪ ኣዳም እዩ ነይሩ ቅድም ናይ ሰብ። ቅድሚ ሕጂ ትዝክሩ እንተ ደኣ ኾንኩም ሮሜ እናተማሃርና ከለና፣ ኣብ ታሪኽ ናይ መጽሓፍ ቅዱስ እግዚኣብሄር ንሰባት ብገለ ሰለስተ ሰባት ኣቢሉ ጥራሕ ይፈልጦም። ንሳቶም ከኣ መጽሓፍ ቅዱስና መንን መንን ኢሎም ኢለኩም ነይረ። ሓደ ኣዳም እዩ፣ ካልኣይ ኣብርሃም እዩ፣ ሳልሳይ የሱስ ክርስቶስ እዩ። ሓቀይ? ኣብ መጽሓፍ ቅዱስና ንሰባት እኩብ ብዘርኢ ዝፈልጦም ቅድም ንኣዳም እዩ። ንኣዳም ክርኢ ከሎ፣ ኣብ ኣዳም ኣምላኽ ኩሉ ግዜ ዝሪኦ እንታይ እዩ ነይሩ እንተ ደኣ ኢልና፣ ኣዳም በይኑ ኣይኮነን። ንመን እዩ ዝርኢ ነይሩ እንተ ደኣ ኢልና፣ ንሰብ እዩ። ምናልባሽ ናይ ሓዳር ኣይኮንኩን ክምህር፣ ግን ንዕኡ መታን መረዳእታ ክኾነና ሓደ ነገር ክነግረኩም። እግዚኣብሔር ንኣዳም ክዛረቦ ከሎ፣ ወይ ድማ ናብ ክውንነት መሰምጾ፣ ዳሕራይ ሽዕኡ ነዞም ክልተ ተጻይ ጾታ ከኣኒ ናብ ሓደ ኣምጺኡ ሓዳር ምስ መስረተ፣ ንኣዳምን ሄዋንን ከምዚ ኢሉ ተዛሪቦም። እንታይ ኢልዎም መሲልኩም? ሰብኣይ ኣቡኡን ኣዲኡን ይሓድግ፣ ምስ ሰበይቱ ኸዓ ይጠብቕ። ሓቀይ ደ? ሓደ ስጋ ኸዓ ይኾኑ። ሊትራሊ እዛ ቃል እዚኣ ንኣዳምን ሄዋንን ትምልከቶም ዶ ኣይትምልከቶም? ኣይትምልከቶምን። ኣቦን ኣደን የብሎምን። ኣምላኽ ደኣ እንታይ እዩ ዝገብር ዘሎ እንተ ኢልና፣ ኣብ ኣዳም ሰባት ይርኢ ስለ ዘሎ፣ ብኣዳም ገይሩ ሰባት ክነብርዎ ዝግብኦም ስርዓት እዩ ዘእቱ ዘሎ። ስለዚ ኣብ ኣዳም ኩሉ ግዜ መን እዩ ዝርኢ እግዚኣብሔር ተራእዩና? ሰብ እዩ ዝርኢ ነይሩ። ስለዚ ቀዳማይ ንሰባት ዝፈልጦም በኹሪ ብመን እዩ ተራእዩና? ብኣዳም። ምእንቲ እዚ ድማ ኣዳም ምስ ወደቐ፣ ንሕና ዋላ ሓንቲ ነገራት ከይገበርና፣ ዋላ ሓንቲ ነገራት እውን ከይፈለጥና፣ ናብ ክውንነት እውን ከይመጻና ከለና፣ ብምኽንያት ኣዳም ዝወደቖ ውድቀት ኩላትና ሞይትና። ስለዚ ኣብ ሮሜ 5ይ ምዕራፍ እንተ ደኣ መጺና፣ ነዚ ነገራት እዚ ክስታይ ክገብሮ ከሎ፣ ቀዳምነት ንኣዳምን የሱስ ክርስቶስን እናነጻጸረ ዝመጽእ ማለት እዩ። ካልኣይ፣ ንመን እዩ ዝፈልጦ እንተ ደኣ ኢልና፣ ኣብርሃም። ምእንቲ መጽሓፍ ቅዱስ ክዛረብ ከሎ፣ ዘርኢ ኣብርሃም ከም ዝኾንና ይነግረና። ብዛዕባ እንታይ ክዛረብ ከሎ? ራብዓይ ምዕራፍ ሮሜ ክዛረብ ከሎ፣ ቀዳማይ ምዕራፍን ካልኣይ ምዕራፍን፣ ቀዳማይ ምዕራፍ ብዛዕባ ኣህዛብ፣ ካልኣይ ምዕራፍ ከኣ ብዛዕባ እስራኤላውያን፣ ሳልሳይ ምዕራፍ ከኣ ነዚኦም ክልቲኦም ኣምጺኡ ሓጥኣን ምዃኑ ወይ ድማ ከም ዝወደቑ ምስ ተዛረበ፣ ብድሕሪኡ ግና ኣብ ጽላሎታዊ መንገዲ እግዚኣብሔር ፕሮፖዛል ወይ ድማ ንድፈ ሓሳብ ሰባት ብእምነት ከም ዝድሕኑ ወይ ድማ ብእምነት ከም ዝጸድቁ መጀመርታ ኣብ መን እዩ እቲ ፈልሲ ጀሚርዎ ተላኢልና? ኣብ ኣብርሃም እዩ ጀሚሩ። ስለምንታይ ተላኢልና? ኩሉ ሰብ ብእምነት መታን ክጸድቕ ኣብርሃም ብእምነት እንታይ ገይሩ? ጸዲቑ። ስለዚ ናይ እምነት ፕሮፖዛል መን እዩ ተላኢልና? ኣብርሃም እዩ። ብኣብርሃም ኣቢሉ ንመን ይፈልጥ እንተላኢልና? ሕጂ ንሰብ። ስለዚ መጽሓፍ ቅዱስ ክዛረብ ከሎ ዘርኢ ኣብርሃም ምዃንና ይነግረና ማለት እዩ። ሃገር ሰላም። ሳልሳይ ከዓ መን እንተ ኢልና የሱስ ክርስቶስ እዩ ማለት እዩ። ስለዚ በኹሪ ድብል ሓሳባት እምበኣር ንመን እንተ ኢልና የሱስ ክርስቶስ ዝተክኦ በኹርነት ናይ ሰብ እንታይ እንተ ኢልና ነቲ ቅድም በኹርነት ኣዳም ዝነበሮ እሞ ኸዓ ሰብ፣ ኣዳም ከዓ ናይ ሰባት በኹሪ ኮይኑ ግን እንታይ ዝገበረ? ዝወደቐ። እሞ ኸዓ ብኡ ኩሉ ሰብ ዝሞተ። መጽሓፍ ቅዱስ ክዛረብ ከሎ ሮሜ 5ይ ምዕራፍ እንታይ ኢሉ? ሞት ብኣዳም ናብ ኩሉ ሰብ እንታይ ገበረ? ብመን? ብኡ ኩሎም እንታይ ኮይኖም ይብለና? ሞይቶም እዮም። ሓድሽ ፈልሲ፣ ሓድሽ ዘርኢ፣ ሓድሽ ታሪኽ ግን ኣምላኽ ኣበይ እዩ ጀሚሩ እንተ ደኣ ኢልና ግን ኣብ ትንሳኤ። ምእንቲ እዚ መጽሓፍ ቅዱስ ክዛረብ ከሎ ትዝክሩ እንተ ደኣ ኾንኩም ንኣብርሃም ክዛረቦ ከሎ ከምዚ ኢልዎ። ኣብ ምዕራፍ 15 ዘፍጥረት ክዛረቦ ከሎ ሓደ ግዜ ዛሪበያ ነይረ፣ ትዝክርዋ እንድሕር ኮንኩም ከምዚ ኢልዎ። እግዚኣብሔር መጀመርታ ናይ እምነት ፕሮፖዛል ብኡ ኣቢሎም ድማ ንዝድሕኑ ሰባት ክሳይ ክገብር ከሎ ኣብ ምዕራፍ 15 እግዚኣብሔር ንኣብርሃም ከምዚ ኢሉ ተዛሪቡ። "ኣብርሃም፣ ኣብርሃም፣ ኣነ ዋልታኻ እየ" ኢሉ ምስ ተዛረቦ፣ ዳሕራይ ሽዑ ኣብርሃም ሓደ ነገር ኮምፕሌን ኣቕሪቡ። እቲ ዘቕረቦ ኮምፕሌን ከዓ እንታይ ነይሩ ተራኢልና፣ "ኣነ ዘርኢ ዘይብለይ ይኸይድ ኣለኹ" ኢሉ። ሓቀይ? "ዝወርሰኒ ኸመን?" ኢሉ። "እቲ ግዙአይ ኣልኣዛር" ኢሉ። ወረ እሱ እዩ ዝወርሰኒ እያ ትብል ከማን ሕቶ እውን ኣይኮነትን፣ እታ ጽሕፍቲ ተራኢናያ። እግዚኣብሔር ክዛረቦ ከሎ ግን እንታይ ኢልዎ መሲልኩም? ንኣብርሃም ናብ ደገ እንታይ ገበሮ? ኣውፅኦ። ሽዑ እንታይ ኢልዎ? "ትኽእል እንተ ደኣ ኾንካ ንሰማይ ጠምት" ምስ በሎ፣ "ትኽእል እንተ ደኣ ኾንካ ከዋኽብቲ ሰማይ ቁጸር" ኢልዎ። ሽዑ እንታይ ኢልዎ? "ዘርእኻ ከምኡ፣ ዘርእኻ" እስኪ ንበል። መን እዩ ከምኡ ክኸውን? ኣብርሃም ድዩ? ኖ፣ ዘርኡ እዩ ከምኡ ክኸውን። ዘርኡ እዩ ክበዝሕ። ካብ ዘርኡ እዩ ከዓ እንታይ ክገብር? ክጅምር። ስለዚ ገላትያ ሃዋርያ ጳውሎስ ክዛረብ ከሎ፣ እዚ ዘርኢ ዝብል ሓሳባት እንታይ ኢልዎ? ከምቲ ጽሑፍ፣ ዘርኢ እምበር ኣዝርእቲ ዘይብል፣ እቲ ዘርኢ ከዓ መን ኢልዎ? ክርስቶስ ኢልዎ። ንሳ ድማ ካብ ዮሃንስ ምዕራፍ 12 እንተ ደኣ ርኢኹማ፣ የሱስ ክርስቶስ ፊልጶስ ድዩ ደቀ መዛሙርቱ እንታይ ኢሎሞ? "ንክርስቶስ ክንሪኦ ንደሊ ኣሎና" ኢሎሞ። እቶም ካልኦት ሰባት ምስ መጹ፣ የሱስ ክርስቶስ እንታይ ኢልዎም ሽዑ? "ወዲ ሰብ ዝኸብረላ ግዜ ሕጂ በጽሐት" ኢሎም። ሓቀይ ምሽ? "ፍረ ስርናይ እንተ ደይ ወዲቓን እንተ ደይ ሞይታን በይና እያ ትነብር" ኢልዎም። እንተ ደኣ ወዲቓ፣ እንተ ደኣ ሞይታ ግን ብዙሕ ፍረ። የሱስ ክርስቶስ ምስ ሞተ፣ ካብ ምዉታት ምስ ተስአ ግን እንታይ ኮይኑ እንተ ደኣ ኢልና? ፈርዩ። መን እዮም እቶም ፍረ እንተ ደኣ ኢልና? ንሕና። ስለዚ ኣምላኽ ኣብ ካልኣይ በኹሪ ንመን እዩ ዝፈልጥ እንተ ደኣ ኢልና? ብክርስቶስ ኣቢሉ ንዓና እዩ ዝፈልጥ። ስለዚ እቲ ብኹርነት ዝበሃል ናይ መጀመርታ የሱስ ክርስቶስ ኣበይ እዩ ተኪእዎ እንተ ደኣ ኢልና እምበኣር? ኣብ ትንሳኤ ተኪእዎ። ሃገር ሰላም። ቆሮንቶስ እሞ ንረኢ። መጽሓፍ ቅዱስ ሒዝና ዘለና። ቀዳማይ ቆሮንቶስ ምዕራፍ 15። ብዛዕባ ትንሳኤ ክዛረብ ከሎ ኣብ ፍቕዲ 23 ከምዚ ኢሉ። ካብ ፍቕዲ 20 ኣትሒዘ ደሓን ከንብባ። ከምዚ ትብል፣ "ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት እንታይ ገበረ? በኹሪ እቶም ዝደቀሱ እስከ ንበል። እንታይ ኮይኑ? በኹሪ ኮይኑ። ስለዚ ከምቲ ሞት ብሓደ ሰብ ዝመጸ፣ ከምኡ ኸዓ ትንሳኤ ምዉታን ብሓደ ሰብ እዩ እንታይ ዝገበረ? ዝመጸ። ስለዚ ይትክኦ እዩ ዘሎ ማለት እዩ። ነቲ ሞት ዘምጸ ቀይሩ ብኹርነት ህይወት ብምምጻእ ግን ናይ ህይወት በኹሪ፣ ናይቲ ሓድሽ ጅማረ በኹሪ እዩ ዝኸውን ዘሎ የሱስ ክርስቶስ ማለት እዩ። ሽዑ ከምዚ ኢሉ፣ "ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም" ምስ በለ፣ ግናኸ ነፍሲ ወከፍ ብምንታይ ኢሉ? በብስርዓቱ። ሽዑ ራእይዋ እዚኣ ደልየሎ። ክርስቶስ ከም በኹሪ፣ ከም በኹሪ እስከ ንበል። ከም በኹሪ። እቶም ናይ ክርስቶስ ዘበሉ ኸዓ ብምንታይ? ስለዚ በኹሪ መታን ክኸውን የሱስ ክርስቶስ ካብ ምዉታት ተሲኡ ጀማሪ ዝኾነ ማለት እዩ። ቀዳማይ ሓድሽ ጅማሬ። ምእንቲ መጽሓፍ ቅዱስ ክዛረብ ከሎ እንታይ ኢሉ? ኤፌሶን 2ይ ምዕራፍ፣ ካብዞም ክልተ ሓደ ሓድሽ ሰብ መታን ክፈጥርሲ ብምንታይ? ነቲ ትእዛዝ ብስርዓት ስግኡ እንታይ ገበሮ እዩ? ካብዞም ክልተ ሓደ ሓድሽ ሰብ፣ ሓደ ሓድሽ ካልእ ጅማረ። ካብ እስራኤላውያን እውን ኣይኮነን፣ ካብ ኣሕዛብ እውን ኣይኮነን። ካብ ክልቲኦም ግን ሓደ ሓድሽ ናቱ ዘርኢ መታን ክተርፍ። ስለዚ በኹሪ ኮይኑ ተሲኡ። እታ ምትሓሓዛ ሕጂ ረኣይዋ። ንምንታይ በኹሪ ኮይኑ እያ ትብል እታ ጽሕፍቲ? ንዕኡ መታን ክመስሉ። ንዕኡ ክመስሉ እስከ ንበል። ኣብ ምንታይ ናብ ምንታይ? ኩሉ ብስርዓቱ። ንሱ ቀዳማይ፣ ንሳቶም ከኣ ብምጽኣቱ ንዕኡ ክመስሉ እዮም። ሽዑ ሙሉእ ብሙሉእ ንሱ በኹሮም ክኸውን። ኣብቲ መንፈሳዊ ሓቂ ኦረዲ የሱስ ክርስቶስ ምስ ተስአ በኹሪ ሓውና እዩ። ኣሜን። ከምቲ ኩሉ ግዜ ንዛረቦ ብዛዕባ የሱስ ክርስቶስ ክንዛረብ ከለና፣ የሱስ ክርስቶስ ብመለኮትነቱ ዲና ንዛረብ ዘለና፣ ብሰብኣውነቱ ክርዳእና ጽቡቕ እዩ። ሓቀይ ብዛዕባ ምምላዱ ቀዳማይ ክዛረብ ከለኹ፣ የሱስ ክርስቶስ ከም ልማልድ ክዛረብ ከሎ ንኣምላኽነቱ ኣይኮነን ክዛረብ። ግናኸ፣ እንተ ደኣ ርኢና፣ የሱስ ክርስቶስ ፍጹም ኣምላኽን ፍጹም ሰብን ኢልና ከም እንኣምን፣ ሓደ ኣካል ኢልና ኸኣ ከም እንኣምን፣ ብዛዕባ ንየሱስ ክርስቶስ ኣምላኽነቱ ክንዛረብ ከለና፣ ወይ ድማ ሰብነቱ ክንዛረብ ከለና፣ ሓደ ፐርሰን የሱስ ኢልና ስለ ንዛረብ፣ ከም ክልተ ፐርሰን፣ እንታይ ጌርና? ንሳቶም ኣይንብል ኢና መቸም። ንየሱስ ክርስቶስ ነቲ ሰብኣዊ መንነቱን ነቲ ኣምላኻዊ መንነቱን ንመታን ንምትዕራቕ። ሓደ መንነት እዩ ዘለዎ፣ ግን ክልተ ባህሪ ኣለዎ። ስለዚ ብዛዕባ እቲ ኣምላኻዊ ባህሩ ኣይኮናን ንዛረብ ዘለና። በኹሪ ሓውና ኢልና ክንዛረብ ከለና፣ ንገሌና ሓደሽቲ ምናልባሽ ጋን ከይኮነና፣ ብዛዕባ እቲ ሰብኣዊ ባህሪ ኢና ንዛረብ ዘለና። የሱስ ክርስቶስ ሰብ ብምዃኑ፣ ሰብ ኮይኑ ብምቕጻሉ፣ የሱስ ክርስቶስ በኹሪ ሓውና እዩ። ኣሜን። ኣሜን። ንምንታይ ኢሉ ሕጂ ንዕኡ መታን እንታይ ክገብሩ? ኣሜን። እታ ክመስሉ እምበኣር እዚኣ እያ። መልእኽቲ ዮሃንስ ረኣይዎ። ቀዳማይ ምዕራፍ፣ ግን ቀዳማይ መልእኽቲ ዮሃንስ ሳልሳይ ምዕራፍ እንተ ደኣ ርኢኹሞ፣ እንታይ እያ ትመስል? እነሆ ኣምላኽ፣ ውሉድ ኣምላኽ ክንበሃል ኣምላኽ ከመይ ዝበለ ፍቕሪ ሃበና። ከምኡ ድማ እንታይ ከም እንኸውን ገና ኣይተፈልጠን። ሽዑ እንታይ እያ? ንሱ ምስ ዝግለጽ ግና ከም ደለዋ ክንሪኦ ኢና። ንዕኡ ከም እንመስል ድማ። ግን መጀመርታ እንታይ ክንገብሮ ኢና እዩ? ንሱ ክግለጽ ከሎ ብኽብሪ ከም ደለዎ እንታይ ክንገብሮ ኢና? ምስ ረኣናዮ ከም ደለዎ ኸዓ ንዕኡ ክንመስል ኢና። ስለዚ የሱስ ክርስቶስ በኹሪ ዝኾነ ስለምንታይ እንተ ደኣ ኢልና፣ ንዕኡ መታን እንታይ ክገብሩ? ክመስሉ። ዳሕራይ እናመለስና። ስለዚ በኹሪ ሓዎም መታን ክኸውን፣ ወይ ድማ በኹሪ መታን ክኸውን፣ ንዕኡ ንምስሊ ወዱ ድማ መታን ክመስሉ እዩ እግዚኣብሔር ቀደም መዲብዎም። ነዚ ድማ የሱስ ክርስቶስ፣ ኣምላኽ ንየሱስ ክርስቶስ ካብ ምዉታት ምትንስኡ ገይርዎም። ኣሜን። ስለዚ እቲ ንዕኡ ክመስሉ ዝብል በኹሪ ዝብል ሓሳባት እዚ ትርጉም ኣለዎ ማለት እዩ። ካልኣይቲ፣ ኣጽደቖም ዝብል ሓሳባት ኣሎ። መቸም ገለ መንጎና ኣጋይሽ እንተ ደኣ ሃሊኹም፣ ብዙሕ ግዜ ምስ ገለ ገለ ክትዛረብ ከለኻ፣ እዚ እዩ እቲ ዝዓበየ ክርክር ማለት እዩ። ኣነ ዋላ፣ ነዚ ዳሕራይ እውን ክንዛረብ ከለና፣ ብዙሕ ግዜ ዝጥቀመላ ሓንቲ ሓሳባት ኣላ እሞ፣ እሳ እንታይ ማለት ምዃና መታን ከረድኣኩም መጀመርታ። ብዙሕ ግዜ ከዓ ስለ ዝደጋግማ ማለት እዩ። ብዙሕ ግዜ ምትዕራቕ ኣብ መንፈሳዊ ሓቅን መንፈሳዊ ክውንነትን ዘሎ እንተ ደኣ ደይተረዲእና፣ ኣብ መንፈሳዊ ሓቂ ጥራሕ ደተኮረ ሓሳባት ክንዛረብ ንኽእል ኢና። ንዕኡ ናብ ባይታ ከም ዘለዎ እንተ ደኣ ኣውሪድናዮ ከዓ ትርጉም ከይህበና ይኽእል እዩ ማለት እዩ። መንፈሳዊ ሓቂ እንታይ እዩ? መንፈሳዊ ክውንነት እንታይ እዩ? ክልቲኡ ፍልልዩ ክርድኣና ክእል ኣለዎ። መንፈሳዊ ሓቂ ማለት እንታይ ማለት እዩ? ማለት ከረድኣኩም። መንፈሳዊ ሓቂ ማለት ኣምላኽ ብወዱ ብየሱስ ክርስቶስ ዝወድቕ፣ ንሕና ዋላ ሓንቲ ነገራት ደይንቕይሮ ውዱቕ ነገራት ማለት። ነዚ ነገራት እዚ ንሕና ዋላ ሓንቲ ነገራት ኣይንቕይሮን ኢና። ኣምላኽ ገይርዎ እዩ። ኣብ መንፈሳዊ ክውንነት ክንመጽእ ከለና ግን it depends። ኣበየናይ ተረኣይና? ኣብ ናይ ሰብ ነገር። ምድሓን ንኹሉ ሰብ ኣምጺኡ፣ የሱስ ክርስቶስ ክመውት ከሎ ንኹሉ ሰብ እዩ ሞይቱ፣ ንኹሉ ሰብ ከኣ ተንሲኡ እንተ ደኣ ኢልና፣ ንሕና ስለ ንብል ዘለና ዘይኮነስ መጽሓፍ ቅዱስ ከምኡ ስለ ዝብል ዘሎ እዩ። ግን ኣብ መንፈሳዊ ክውንነት ግን ኩሉ ሰብ ድዩ ድድሕን? ኖ። መን ደኣ? እቶም ዝተቐበልዎ ዘሎ። መጽሓፍ ቅዱስ ክዛረብ ከሎ እምበኣር፣ ኣጽደቖም ዝብል ሓሳባት እንተ ደኣ ርኢና እንታይ ማለት እንተ ደኣ ኢልና፣ ኣምላኽ ብወዱ ብየሱስ ክርስቶስ ጽድቂ ሂቡና እዩ። ስለዚ ጸዲቕና እንተበልናሲ፣ ከምዚ ካልኦት ንምርድኡ ጭንቂ ዝኾኖም መጽሓፍ ቅዱስ ከምኡ ስለ ዝብል እዩ። መጽሓፍ ቅዱስ ጸዲቕካ እንተ ደኣ ኢልካሲ፣ ኣይጸደቕኩንሲ ኣይበሃልን እዩ። ጸዲቕካ እንተ ደኣ ኢልካ፣ ጸዲቕካ ኢኻ። ነየናይ ኢኻ ትቕበሎ? ነቲ መንፈሳዊ ሓቂ ከም ዘለዎ ኢኻ ትቕበሎ ማለት እዩ። ስለዚ መጽሓፍ ቅዱስ ክዛረብ ከሎ ኣጽደቖም። እንታይ ማለት እዩ እቲ ጽድቂ? ክልተ ትርጉም ኣለዎ። ቀዳማይ ጃስቲፊኬሽን ማለት ወይ ድማ ጃስቲፋይ ምዃን ማለት ወይ ድማ ካብ ኮነኔ ሓራ ምዃን ማለት። ብድሕሪኡ ኸዓ ራይት ስታንድ ወይ ድማ ኣክሰፕታብል ምዃን ማለት። ራይት ወይ ድማ ኣብ ትኽክል ቦታኻ ምምጻእ፣ ካልኣይ ከኣ ኣብ ኣምላኽ ቅቡል ምዃን ማለት እዩ። ትርጉሙ፣ እቲ ራይቸስነስ ዝብል and እቲ ጃስቲፊኬሽን ዝብል ክልቲኡ በበይኑ ትርጉም ኣለዎ ማለት እዩ። ክዛረብ ከለኹ ሓደ ግዜ ተዛሪበ፣ ኣብ ናይ ክልቲኤን ፍጻመ፣ ምናልባሽ ፍጻመ ናይ ቋሕ ሰምን ክኸውን ይኽእል። ፍጻመኤን ፍጻመ ናይ ቋሕ ሰምን ክኸውን ይኽእል። ኣየናይ ቀዳማይ፣ ኣየናይ ካልኣይ ኢልካ ንክትሰርዖ ከማን ግን ቀዳማይ ናይ ግድን ኣለዎ ማለት እዩ። ከም ምንታይ እንተ ደኣ ኢልና፣ ልክዕ ከም ክልተ መናቱ ማለት እዩ። ክልተ መናቱ ክውለዳ ከለዋሲ፣ መቸም ክቁጸር ከሎ ዕድመስ ብሰዓታት ኣይቁጸርን፣ ሓቀይ? ከማን ብሰዓታት ጥራሕ ዘይኮነስ ብመዓልታት ከማን ኣይቁጸርን፣ ሓቀይ? ብሓንቲ መዓልቲ ተዓብያ ገለስ ኣይበሃልን፣ ሓቀይ? እንታይ ደኣ ኢኻ ትብለን እንተ ደኣ ኢልካ፣ መናቱ እየን ኢኻ ትብል፣ ምሽ ሓቀይ? ጃስቲፊኬሽንን፣ ግን ከኣኒ መን እዩ ቀዳማይ፣ መን እዩ ካልኣይ ከኣኒ ትብል ኢኻ ማለት እዩ። ዋላ ናይ ሰዓታት ይኹን ኣዚ፣ እቲኣ ቀዳመይቲ ወጺኣ፣ እቲኣ ከኣኒ ካልኣይቲ ወጺኣ። እንታይ ማለት ተደኣ ኢልና፣ እቲኣ ጽቃት እያ፣ ሓቀይ? ኣይኻ ትትርጉም ማለት እዩ። ተጸዊጣ ጸኒሓ ማለት እዩ። ጃስቲፊኬሽን፣ ራይቸስነስ ክልቲኡ on the same ክስታይ ተገሊጹ፣ ግን ክልቲኡ ግን ፍልልያ። ግን መጀመርታ ክኸውን ዘለዎ እንታይ እንተ ደኣ ኢልና? ጃስቲፊኬሽን ማለት እንታይ ማለት እዩ እንተ ደኣ ኢልና፣ ልክዕ ሓደ ሰብ ከም ናብ ቤት ፍርዲ ዝቐርብ እሞ፣ ኮነኔ ኸኣ ዘለዎ፣ ንፍርዱ ኸኣ ዝጽበ፣ ወይ ድማ፣ ናይ መወዳእታ ናቱ ፍርዲ ዝጽበ ከምኡ እዩ ማለት እዩ። ሰብ ልክዕ እንታይ ነይሩ እንተ ደኣ ኢልና፣ ብኣዳም ሞት ምስ መጸ ኩሉ ኣብ ኮነኔ እዩ። መጽሓፍ ቅዱስ ክዛረብ። የሱስ ክርስቶስ ግን ሰብ ኮይኑ ኣብ ክንዲ ሰብ ነቲ ምትዕራቕ ምስ ፈጸሞ፣ ቀዳማይ ዝተፈጸመ ነገራት እንታይ እንተ ደኣ ኢልና? ጃስቲፊኬሽን። እንታይ ማለት እዩ እንተ ደኣ ኢልና? ጊልቲ ኣይኮንካን ተባሂሉ ማለት እዩ። ሓራ ኢኻ ተባሂሉ። ብድሕሪኡ ሽዕኡ እንታይ ኮይኑ? ራይቸስነስ ወይ ድማ ቅቡል ኣብ ኣምላኽ ወይ ድማ ኣብ ትኽክል ቦታና መጺና ማለት እዩ። ስለዚ እቲ ኣጽደቖም ዝብል ሓሳባት ነዚ ትርጉም ኣለዎ ማለት እዩ። ሳልሰይቲ ኣኽበሮም ዝብል ሓሳባት ክብሪ ብኽልተ መንገዲ ክንገልጾ ጽቡቕ እዩ። ቀዳማይ ክብሪ ዝብል ሓሳባት እንታይ እንተ ደኣ ኢልና፣ ሕብረት ምስ ኣምላኽ ማለት እዩ። ፍልስጥያ ተረዳ፣ ፍልስጥያ ተረዳ፣ ፍልስጥያ ተረዳ። ኣምላኽ ኣኽቢርና፣ ክልተ ትርጉም እዩ ዘሎ። ግን ቀዳማይን ካልኣይን እዩ። ኦኬ? ኣኽበሮም ዝብል ሓሳባት እንታይ ማለት እዩ እንተ ደኣ ኢልና እምበኣር፣ መጀመርታ ኣምላኽ ብመንፈሳዊ ህላወኡ ወይ ድማ እቲ ህላወ መንፈሳዊ ኣካል ዘለዎ እግዚኣብሔር ምስቲ መንፈሳዊ ህላወ ዘለዎ ሰብ ሕብረት ምግባሩ ማለት እዩ። ዋይ እንተ ደኣ ኢልኩም መጽሓፍ ቅዱስ ክዛረብ ከሎ ከምዚ ይብል። ሮሜ ሳልሳይ ምዕራፍ ተዳሪኹሞ ኩሎም ሓጢኦም ክብሪ ኣምላኽ እንታይ ገይሮም እዮም? ስኢኖም እስኪ ንበል። ስለዚ ሰብ ሓጢኣት ምስ ገበረ እንታይ ስኢኑ እንተ ደኣ ኢልና ክብሪ ኣምላኽ ስኢኑ። ኦኬ። እዚኣ ተረድኡ። እግዚኣብሔር ንሰብ ነቲ ብኣዳም ምኽንያት ዝጠፍአ ንኽመልስ፣ ነቲ ብየሱስ ክርስቶስ ድማ ዝኸውን ነገራት መታን ክኸውን፣ ነዚ ናይ ክልቲኡ ነገራት መተዓረቒ ጽላሎታዊ መንገዲ ዝተጠቀመሉ ህዝቢ እስራኤል። Am I right? Okay. ካብ ሰብ ግን ህይወት ትበሃል ጠፊኣ ስለ ዝነበረት፣ እቲ ሓቀኛ ህይወት ትበሃል ነገራት ክሳዕ ዝመጽእ፣ ሰብ ብመንፈሳዊ ህላውኡ ምስቲ ህላወ መንፈሳዊ ኣካል ዘለዎ እግዚኣብሔር ሕብረት ኣይነበሮን። ፕሊስ ጽን ኢልኩም ስምዑ። ማለት እቲ ህላወ መንፈሳዊ ኣካል ዘለዎ እግዚኣብሔር ምስቲ መንፈሳዊ ህላወ ሰብ ሕብረት ኣይነበሮን። ስለዚ ድማ ሕብረት ስለ ዘይነበሮ፣ እቲ ሓቀኛ ሕብረት ስጋዕ ዝመጽእ እግዚኣብሔር ንሕብረቱ መግለጺ ንእስራኤላውያን ከም ህዝቢ ምስ ገበሮም ሓደ መንገዲ እዩ ተጠቂሙ። እቲ ዝተጠቀመሉ ጽላሎታዊ መንገዲ እንታይ እዩ ገይሩ እንተ ደኣ ኢልና፣ ታቦት እዩ ገይሩ። ታቦት እስኪ። ታቦት ቀዳመይቲ ክገብሩ ከለዉ፣ ንእስራኤላውያን ካብ ምድሪ ግብጺ ምስ ኣውጽኦም፣ ኣብ ምዕራፍ 25 ቀዳመይቲ ዝተዛረባ ነገራት እንታይ እያ ነይራ እንተ ደኣ ኢልና፣ ንዓይ መቕደስ ስርሑለይ። ዋይ? ኣብ መንጎኹም መታን። ሓቀይ ምሽ? ኣብ መንጎኹም መታን ክነብር፣ ምሳኹም መታን ክነብር። እስራኤላውያን ክብረቶም መን እዩ ነይሩ እንተ ደኣ ኢልና፣ ኣምላኽ ምስኦም ምዃኑ። ኣምላኽ ምስኦም ምዃኑ ኸዓ መን እዩ እንተ ደኣ ኢልና፣ ቤት መቕደስን ታቦትን ምስኦም ምህላው። ምኽንያቱ ኣምላኽ ብመግለጺ እዚ ነገራት እዚ እዩ ምስኦም ክብሩ ነይሩ። ሓደ ግዜ ግን ኣብ ቤት መቕደስ በደል ምስ ተፈጸመ፣ ኣምላኽ ከኣ ምስ ተቖጥዐ፣ እሞ ኸኣ ሒዞሞ ናብ ሰልፊ ምስ ወረዱ፣ ኣብ መጽሓፍ ሳሙኤል ተራኢናዮ፣ ታቦት ተማሪኹ። ታቦት ምስ ተማረኸ ሽዑ፣ ኣብታ ግዜ እቲኣ ከኣኒ ሰይቲ ፊንሃስ ከኣ ሕማም ሕርሲ ተታሒዛ። ኣጆኺ ወዲ ንሳ የቋጸረቶ። ኣብ እስራኤል ወዲ ከምኡ እዩ። ንሳ የቋጸረቶ። እንታይ ኢላተን ሽዑ? ክብረት ካብ እስራኤል እንታይ ገይሩ እዩ? ስለዚ እንታይ በሎ? ኢካቦድ። ለካ ክብረትሲ ኣምላኽ ምሳኻ ምህላው። ክነግረኩም። ኩሎም ሓጢኦም ክብሪ ኣምላኽ ስኢኖም ማለት እንታይ ማለት ተራእዩና ብትኽክል? ሕጂ ኩሎም ድብል ሓሳባት ኢንክሉዲንግ እስራኤላውያን። እስራኤላውያን እውን ተረዲእኹምኒ ኣለኹም? ኣብ መቑጸሪ ቁጽሪ ሰብ ኣትዮም እንተ ደኣ ርኢናዮም፣ እቲ ሓቀኛ ክብሪ ኣይኮነን ኣብ እስራኤላውያን ተመሊሱ ነይሩ። ብጽላሎታዊ መንገዲ እግዚኣብሔር ምስኦም ነይሩ። ስለዚ እቲ ብትኽክል መን ምስ መጸ እዩ ኮይኑ እንተ ደኣ ኢልና፣ የሱስ ክርስቶስ። ኣየናይ? እቲ ሕብረት ኣምላኽን ሰብ። ስለዚ የሱስ ክርስቶስ ከምዚ ወንጌል ዮሃንስ ንራእይ ክነግረኩም እንታይ ከም ዝብል። እቲ ዓውደ ንባብ ጽቡቕ ጌርና እንተ ደኣ ተረዲእናዮ፣ ፕሊስ ተረድኡና። ወንጌል ዮሃንስ ምዕራፍ 17፣ እቲ ዓውደ ንባብ ጽቡቕ ጌርና እንተ ደኣ ተረዲእናዮ፣ ፍቕዲ 20 ከምዚ ይብል። ስለቶም ብቓሎም ብኣይ ዝኣምኑ ድማ እምበር፣ ስለዚኣቶም ጥራይ ኣይኮንኩን ዝልምን። ስለዚ የሱስ ክርስቶስ እንኮላይ እዚ ፔረድ እዚ ዝዛረቦ ዘሎ ድሕሪ ትንሳኤ እዩ፣ እንኮላይ ዝኸውን ፍጻመ እዩ ዝዛረብ ዘሎ ማለት እዩ። ኢንክሉድን መን እዩ ሕጂ ዝዛረብ ዘሎ እንተ ኢልና፣ ኢንክሉድን ንሕና ማለት ሓቀይ እንኮላይ ብዛዕባና እዩ ዝዛረብ ዘሎ ማለት እዩ። ሽዑ ከምዚ ኢሉ ተዛሪቡ፣ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘሎኻ ከምቲ ንስኻ ኣባይ ዘለኻ እስኪ ንበል። ኣነ እውን ኣባኻ። ሽዑ ራእዩ። ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ድማ ብኣንድነት፣ እ? ሓደ ምእንቲ ክኾኑ እልምን ኣለኹ ምስ በለ፣ ብኣንድነት ፍጹማት ክኾኑ፣ ዓለም ከምቲ ንዓይ ዝለኣኽካንን ዘኽበርካንን፣ ከምኡ ድማ ንዓታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ። እዚኣ ሕጂ ከምዚ መብርሂ ማለት እያ፣ እዚኣ ኣብ ክሳይ ኣትያ ዘላ ቅንፍ ማለት እዩ። ናይቲ ሓሳባት መብርሂ ማለት እዩ። ሃይፈን ኣብ ትግርኛ ቅንፍ ማለት እዩ። ሓደ ምእንቲ ክኾኑ እልምን ኣለኹ። እንታይ እዩ ሓደ ክኾኑ ዝብል ዘሎ ሕጂ? እ? ራእይዎ። ኣነ ኣባታቶም፣ ንስኻ እውን ኣባይ። ከመይ ግን ክኾኑ ዝብል ሓሳባት ኣለ። ገና ግን ኣይኮኑን። ከምቲ ኣነ ኣባኻ ዘለኹ፣ ንስኻ ኸዓ ኣባይ ዘለኻ፣ መታን ከምኡ ክኾኑ እዩ ዝብል። ለካ እዚ ይጠፍእ እዩ ነይሩ። ክብረት ዝበሃል እዚ ይጠፍእ እዩ ነይሩ። ኩሎም ሓጢኦም ክብሪ ኣምላኽ ስኢኖም። ሽዑ ከምዚ ኢሉ፣ "ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልዉ ደልየ ኣለኹ። ወጻድቕ ኣቦይ፣ ዓለም ኣይፈለጠትካን። ኣነ ግና ፈሊጠካ ኣለኹ። እዚኣቶም ንስኻ ከም ዝለኣኽካኒ ፈሊጦም ኣለዉ። እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውንሲ፣ ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ።" ብፍላይ ኣየነይቲ እየ ደልየ ዘለኹ መሲላትኩም? እታ ድሕርታ ቅንፍ ዘላ። ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ እቲ ዝሃብካኒ ክብሪ። እንታይ ገበርኩም? ቀዳማይ ክብሪ። እቲ ሪሌሽን። ኣምላኽ ብመንፈሳዊ ህላወኡ ምስቲ ህላወ መንፈሳዊ ኣካል ዘለዎ ወይ ድማ ምስቲ መንፈሳዊ ህላወ ዘለዎ ሰብ ሕብረት ምፍጣር። ምኽንያቱ እሱ እዩ ተፈልዩ ነይሩ። ስለዚ ዝኣጽደቖም ዝብል ሓሳባት እንታይ ማለት እዩ? ድሕሪኡ ኣኽበሮም ማለት እንታይ ማለት ተደኣ ኢልና፣ ቀዳማይ ገና ሕጂ ነቲ ዳሕራይ ዝኸውን ክብሪ ከይረኸብናዮ እንከለና፣ ክብሪ ኣምላኽ ግን ረኺብና ኢና። ምኽንያቱ፣ ኩሎም ሓጢኦም ክብሪ ኣምላኽ ስኢኖም፣ በቲ ብኸምኡ ዝርከብ ጸጋ፣ ሞትን ትንሳኤን ናይ የሱስ ክርስቶስ ግና ብኸምኡ እንታይ ይገብሩ? ይጸድቁ። እንታይ እዮም ዝጸድቁ እንተ ኢልና እምበኣር፣ ኣብ ኣምላኽ ተቐባልነት ይረኽቡ። ሽዑ ኸ ክብሪ ኣምላኽ ካባታቶም ይመጽእ። ኣሜን። ኣምላኽ ኣባታቶም ይኸውን። እታ ካልኣይቲ ሓሳባት ኣኽበሮም ትብል ሓሳባት ግን እንታይ እያ እንተ ደኣ ኢልና ከዓኒ፣ ንሳ ድማ ነቲ ምቕያር ስጋና ወይ ድማ ነቲ ምድሓን ስጋና እዩ ዝዛረብ ማለት እዩ። ነዛ ሓሳባት እዚኣ ተዛሪበ ቀልጥፍ ኢለ ናብቲ ቀንዲ ሓሳባተይ ክኣቱ። ፊልጲ ሳልሳይ ምዕራፍ ፍቕዲ 17 ስጋዕ 21 ንርኣይ። ሳልሳይ ምዕራፍ ኦኬ። መታን ክትርዳእና ካብ ፍቕዲ 17 ከንብባ እየ፣ ብምልእታ ትሓት ቁጽሪ ከንብባ እየ፣ ከምዚ ትብል፣ ኣሕዋተይ ንዓይ ምሰሉ፣ ከምቲ ንሕና ኣርኣያ ዝኾናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልክዎ፣ ሕጂ እውን እናበኸይኩ እብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእታኦም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም ከኣ ኣብ ነውሮም እዩ። ሓሳቦም ከኣ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ። ካብኣ እውን መድሓኒ ንሱ ጎይታ የሱስ ክርስቶስ ንጽበ ኣለና። ፍቕዲ 24 ሽዑ ከምዚ ኢሉ፣ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስጋኡ ምእንቲ ክንመስል ነዚ ናይ ውርደት ስጋና እንታይ ክገብሮ እዩ? ምኽንያቱ ንሱ ምስ መጸ እንታይ ክገብረና እዩ? ነዚ ናይ ውርደት ስጋና እንታይ ክገብሮ እዩ? ስለዚ ካልኣይ ትርጉሙ ኣኽበሮም ዝብል ሓሳባት ከኣኒ ነዚ ናይ ውርደት ስጋ ዝቕየረሉ ግዜ። ኣብቲ መንፈሳዊ ሓቂ ሕጂ ንርኣዮ። ኣብቲ መንፈሳዊ ሓቂ ብየሱስ ክርስቶስ ተወዲኡ። ኣብቲ መንፈሳዊ ክውንነት ግን ኣባና ኣብ ክውንነት ኣይመጸን ኣሎ ማለት እዩ። ምእንቲ እዚ ብየሱስ ክርስቶስ ምስ ኣመንና ድሒንና ኢና። ሓቀይ? ውልድነት ረኺብና ኢና። ውልድነትና ግን እንታይ ኣይኮነን እንተ ደኣ ኢልና፣ ሮሜ ሻምናይ ምዕራፍ ዝሓለፈ ክንርኢ ከለና፣ ሙሉእ ኣይኮነን ኣሎ። ሙሉእ ኣይኮነን ክብል እንከለኹ ግን ብጌጋ መታን ከይትርድኣኩም፣ ሙሉእ ውልድነት ኣይኮናን ረኺብና ኣይኮንኩን ንብል ዘለኹ። ኣይተፈጸመን እየ ዝብል ዘለኹ። ነዚ መጽሓፍ ቅዱስ ክዛረብ ከሎ እዩ፣ መሰል ውልድነትና ማለት ምድሓን ስጋና እናተጸበና ከቢዱና እንታይ ንገብር ኣለና እዩ? ነስቆርቁር ኣለና። ምድሓን ስጋና ምስ ረኸብና ግን ውልድነትና ሙሉእ ክፍጸም እዩ። ሙሉእ ኣይኮነን ውልድነትና ኣይኮንኩን ዝብል ዘለኹ። ሃገር ሰላም። ውልድነትና ሙሉእ እዩ። ናብ ፍጻመ ክመጽእ ከሎ ግን፣ እዚ ናይ ውርደት ስጋና፣ ምድሓን ስጋና ምስ ረኸብና ግን፣ ሙሉእ ብሙሉእ ናብቲ ክብሪ ክንኣቱ ኢና። ዝጽበየና ዘሎ ክብሪ እምበኣር እዚ እዩ። ኣብቲ መንፈሳዊ ሓቂ ግን፣ የሱስ ክርስቶስ ኣክንዲ ሰብ ሰብ ኮይኑ፣ ከም በኹሪ፣ ከም ቀዳማይ፣ ከም ጀማሪ፣ ንሱ ነዚ ነገራት እዚ ኮይንዎ። ስለምንታይ እንተ ደኣ ኢልና፣ ነቲ ንሱ ዝኾኖ ንሕና መታን ክንከውን። ኣሜን። በሉ ንመለስ። ሳልሰይቲ ሓሳባት ክንሽፍን። እንታይ ይመስል ብዛዕባ እዚ ሓሳባት እዚ ምስ ካልቪኒስምን ኣርሚናኒዝም ብምርኣኣይ ናይ ኬንያ ርትዒ እንታይ ይመስል? ክንርኢ ማለት እዩ። ናይ ክልቲኦም ርትዒ ነጊረኩም ስለ ዘለኹ። ባይ ዘ ወይ፣ ሓንቲ ነገር መታን ክትርድኣኩም፣ እቲኦም ነቶም ሓደ ዲሞናይዝ ኣይገብርዎን እዮም፣ እቶም ሓደ ከዓ ነቶም ሓደ ዲሞናይዝ ኣይገብርዎም እዮም። ናይ ምርዳእ ፍልልይ ክህልዎም ይኽእል እዩ፣ ግን እቲኦም ነቲኦም ናይ ሰይጣን እዮም ኣይብልዎምን እዮም፣ እቲኦም ከዓ ነቲኦም ናይ ሰይጣን እዮም ኣይብልዎም። ናይ ዋላ ሓደ ንዋላ ሓደ ዲሞናይዝ ኣይገብሩን። ምኽንያቱ ኣብ ምድሓን ኣብቲ ቀንዲ ኣዕኑድ ዝበሃል ነገራት ዋላ ሓንቲ ፍልልይ ስለ ዘይብሎም ማለት እዩ። ኣብ ሓደ ትምህርቲ ስነ መለኮት እናተማሃርካ ከለኻ ቲዮሎጂ፣ እዚ ሓሳባት እዚ ብዙሕ ከዘራርበካ ይኽእል። ናይ ገሊኡ ኣነ ዝመስለኒ ማለት እዩ። ምትዕራቕ መንፈሳዊ ሓቅን መንፈሳዊ ክውንነትን ዘይምህላው እዩ ኢለ ይሓስብ ማለት እዩ። ግን ክንሪኦ ኢና። ኣብ ካልእ ጽሑፋት ብምግንዛብ ክንሪኦ ኢና ማለት እዩ። መጽሓፍ ቅዱስ ክዛረበና ከሎ ቆሮንቶስ ከምዚ ኢሉ ተዛሪቡ ኣሎ። መንፈሳዊ ነገራት ምስ መንፈሳዊ ነገር እንታይ እናገበርና? እናሰማማዕና እዩ። መንፈስ ኣምላኽ ብዝምህረሉ፣ ኦኬ? ነፍሲ ሰብ ብዝምህረሉ፣ መንፈስ ኣምላኽ ብዝምህረሉ ማለት እዩ። ኦኬ። ብዝኾነ ሕጂ ነተን መደቦም ፈለጦም ዝብላ ሓሳባት ንዕዐን ክንምልስ ጽቡቅ ገይረን መታን ክርድኣና ማለት እዩ። ንድሕሪት ንመለስ፣ ሮሜ ሻሙናይ ምዕራፍ እንደገና ንኸይድ። እዚኦም ሰባት እዚኦም ውሑዳት ድዮም? እዞም ሰባት እዚኦም ፍሉያት ድዮም? እዞም ሰባት እዚኦም ኩሎም ድዮም? ዝብል ሓሳባት መታን ክርኢ ማለት እዩ። ምስ ገለ ሓሳባት ብምግንዛብ ነዚኦም ክንምልሶም ክንክእል ኣለና። ቃል ብቃሉ ስለ ዘሎ ነቲ ቃል ፈጺምካ ክትቅይሮ ኣይትኽእልን ኢኻ። መደቦም ድብል ኣሎ፣ ሓቀይ? ሓርየና ዝብል ኣሎ። መጽሓፍ ቅዱስ ክዛረብ ከሎ፣ ኤፌሶን ቀዳማይ ምዕራፍ ክዛረብ ከሎ፣ ቅድሚ ምስራት ዓለም እንታይ ዝገበረና እዩ? ዝሓረየና። ሓቀይ? ንዕኡ ትቕይሮ ዲኻ? ሃገር ሰላም። ትቕይሮ ዲኻ? ትቕይሮ ዲኻ? ምስቲ ዝዓበየ ፒክቸር ብምግንዛብ ግን ትርጉሙ እንታይ ምዃኑ ኢኻ ክትፈትሖ ዘለካ። ንምሳሌ፣ ዝሓለፈ ክንርኢ ከለና ሓደ ነገር ተዛሪብና ነይሩ። የሱስ ነታ ምምላድ ናይ መንፈስ ቅዱስ ምስ ምምላድ ናይ የሱስ ክርስቶስ ከነተዓርቃ ከለና፣ ንዕኡ ከም ዘይትክእን ሓደ ከም ዘይኮነን መታን ክንገልጽ፣ የሱስ ክርስቶስ ይማልደልና እዩ ዝብል ሓሳባት ኢና ነርና። ሓቀይ ምሽ? ምናልባሽ ኢድኩም ኣልዒልኩም፣ ኣነ እውን ከምኡ እዩ ምርዳእ ነይሩኒ ከይትብሉኒ ትኽእሉ ኢኹም። ሓደ ግዜ ዘጋጠመኒ ነገራት ግን ክነግረኩም። ቁልዑ ዝኾነ ኣገልጋሊ ሓደ ሰብ ኣብ ሓደ ቦታ ረኺበ ማለት እዩ። ብጣዕሚ እየ ዝፈትዎ እቲ ኣገልጋሊ ማለት እዩ። ኣብ ሓደ ቦታ እናተመስሓና ከለና ሓደ ኢንጂነር እዩ። ብዙሓት ሰራሕተኛታት ከዓ ስለ ዘለውዎ ብዙሕ ግዜ እዩ ዝምስክር። ብጣዕሚ እዩ ንፉዕ ትሓብሮ። ብዙሕ ግዜ ግን ገለ ገለ ናይ ኦርቶዶክስ ብዛዕባ ብፍላይ ከዓ የሱስ ክርስቶስ ይማልድ ኣይማልድ ዝብል ሓሳባት ብዙሕ ግዜ ይከራኸርዎ ስለ ዝነበሩ ኮፍ ኢልና ከለና ክልቴና ኣገልገልቲ ኢና ኮፍ ኢልና ከለና እዛ ሕቶ እዚኣ ኣምፅዋ ማለት እዩ። ዳሕራይ እዛ ሕቶ መሰምፃ ክንዘራረበላ ጀሚርና። ቀዳማይ ተራዳዲእና። ሕጂ ብሓቂ የሱስ ክርስቶስ ይማልደልና እዩ ክብል እንከሎ፣ የሱስ ክርስቶስ ከምቲ ካልኦት ዝመስሎም ንኣምላኽነቱ ዝግህስ ኣይኮነን። እቲ ቃል የሱስ ክርስቶስ ኣክንዲ ኩላትና ስለ ብሓደ ይጽልየልና እዩ ማለት ኣይኮነን። እንታይ ማለቱ እዩ ደኣ ኢልና፣ የሱስ ክርስቶስ ይረኣየልና እዩ ማለቱ እዩ እቲ ትርጉሙ ኢልና ተዛሪብና፣ ምስ ካልኦት ብምግንዛብ ካሊእ ኢና፣ ብፍላይ ከዓ ምስ እብራውያን ክንርኢ ከለና ማለት እዩ። እንታይ ኢሉ? ነቶም ብኡ ኣቢሎም ናብ ኣምላኽ ዝመጹ ምእንትኦም ክልምን ይነብር ስለ ዝኾነ ፈጺሙ እንታይ ክገብሮም እዩ? ከድሕኖም እዩ። ሕጂ ንሱ ብዛዕባኦም ይጽሊ ድያ ትብል ዘላ? ኖ። ነቶም ብኡ ኣቢሎም ዝመጹ መታን ከድሕኖም። ንሕና ብሽም የሱስ ክርስቶስ ምጽላይና ንሱ ኸዓ ኣብ ክንዳና ምርኣዩ እዩ ምምላድና ደስምዕ እምበረይ፣ የሱስ ክርስቶስ ብዛዕባ ኩላትና ሽም እናውጽእ ነናትና ከይዝና ምጽላይ ኣይኮነን። ኦርቶዶክስ ግን ዝሽግሮም እንታይ እንተ ደኣ ኢልና፣ ይማልደልና እዩ ክንብል ከለና፣ ንናይ ኣምላኽነቱ ነገራት ክሒድና፣ የሱስ ክርስቶስ ኩሉ ግዜ ብዛዕባና ከም ዝጽሊ። እሞ እንድሕር ከምኡ ትኣምኑ ኮይንኩም ደኣ፣ ኣምላኽነት ናይ የሱስ ክርስቶስ ኣይኮንኩምን ትኣምኑ ድብሉ ማለት እዩ። እንታይ ከም ንርዳእ ኣይፈልጡን እዮም። ግን ከምኡ ይኮና ንርዳእ። እንታይ ደኣ ብዛዕባ ኣምላኻዊ ባህሪኡን ሰብኣዊ ባህሪኡን ብምፍልላይ፣ ብዛዕባ ሰብኣዊ ባህሪኡ ዘለዎ ነገራት ኢና ንዛረብ። የሱስ ክርስቶስ ስጋዕ ሕጂ ሰብ ኮይኑ ይቕጽል ምህላዉ ማለት እዩ። ሃገር ሰላም። ምእንቲ እዚ ሮሜ ባርጤሜዎስ ክዛረብ ከሎ እንታይ ኢልና ነርና? እቲ ኣብ መንጎ ኣምላኽን ሰብን ዘሎ መን? ሰብ የለን ኣብዚ ጉባኤ? ኣሎ፣ ሃገር ሰላም። እቲ መን? እቲ ሰብ። ንምንታይ ፍልይ ኣቢሉ ብዛዕባ ሰብ ኢሉ የሱስ ክርስቶስ ተዛሪቡ? ምኽንያቱ ብዛዕባ ሰብኣዊ ባህሪ እዩ ዝዛረብ ስለ ዝነበረ። ስለዚ ፈጺምና እቲ ይማልደልና ንብል ኣይንኽሕዶን ኢና። እንታይ እዩ ግን ትርጉሙ ግን ንፈልጦ ማለት እዩ። ሓሪና ዝብል ኣብ መጽሓፍ ቅዱስ ኣሎ። መዲብና፣ ፕሪዲስቲን ገይሩና ዝብል ኣብ መጽሓፍ ቅዱስ ስለ ዘሎ፣ ብዛዕባ ፕሪዲስቲኔሽን ፈጺምካ ኢኻ ክትቃወሞ ዘይትኽእል። ኣብሶሉትሊ እምበር ንኣምን ብዛዕባ ፕሪዲስቲኔሽን። ግን እንታይ እዩ ትርጉሙ? መጽሓፍ ቅዱስ ስለ ዝዛረብ ኣይንኽእሎን ኢና፣ ግን እንታይ እዩ ትርጉሙ? በዓል ንኽእል። ሮሜ ንመለስ። ኬሩ ፕሪዲስቲኔሽን ትኣምን ዶ ተራኢኩምን? ኣብሶሉትሊ ኣምን። ኣብ ትርጉም ምርዳእ፣ ምትዕራቕ መንፈሳዊ ሓቅን መንፈሳዊ ክውንነት ግን ምስ ገለ ሰባት ከይንረዳዳእ ንኽእል። ሮሜ ሻምናይ ምዕራፍ እውን እንታይ ይፈቱ? ሕጂ እታ ሓንቲ ነሓስ እንታይ ክትነሓዝ መሲላትኩም? ፕሊዝ ተረድኡኒ፣ ፕሊዝ ተረድኡኒ። ነቶም ትብል ነሓስ፣ ሓቀይ? እቲ ዋሕዚ ሓሳባት እንተ ደኣ ርኢናዮ፣ ነቶም፣ ነቶም፣ ነቶም እናበለ ዝኸይድ ዘሎ፣ ብዛዕባ ገለ ሰባት እዩ እናተዛረበ ዝኸይድ ዘሎ። ንዕኦም እዩ እንዳደጋገመ፣ እንዳደጋገመ ዝኸይድ ዘሎ። ንዕኦም፣ ነቶም፣ ነቶም ንመን? ነቶም ዝፈለጡ። ነቶም ንመን? ነቶም ዝጸውዑ። ነቶም ንመን? ነቶም ዘጽደቑ። ነቶም ንመን? ነቶም ዘኽበሩ። ሕጂ ነቶም፣ ነቶም፣ ነቶም እናበለ ዝዛረብ ዘሎ፣ ነዛ ነገራት እዚኣ ውሱናት ሰባት ድዩ ዝዛረብ ዘሎ? ዝፈለጦም ዝብል መታን ክትርድኣና፣ ዝጸውዖም ዝብል ነገራት መታን ክርድኣና፣ መጀመርታ ብድሕሪት ንጀምር። ምኽንያቱ ነተን ቃላት ምናልባሽ ቃል ብቃሉ ዝምልስ ኣብ ገለ ሓሳባት ከይንረክብ ስለ ንኽእል ማለት እዩ። ብድሕሪት ተመሊስና ግን ንዓኣ መታን ክንሪኣ። ከምዚ ይብል፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ነቶም ቀደም ዝመደቦም ንዓታቶም ከኣ ጸውዖም። ነቶም ዝጸውዖም ንዓታቶም ከኣ ኣጽደቖም። ነቶም ዘጽደቖም ንዓታቶም ከኣ ኣኽበሮም። እዚ ሕጂ ዝዛረቦ ዘሎ ብዛዕባ መንፈሳዊ ሓቂ። ነቶም ዘጽደቖም ትብል ሓሳብ ንሓዝ እሞኒ፣ ሕጂ ነቶም ዝፈለጦም ኢልና፣ ካብኣ ጀሚርና፣ ንዕኦም ኣጽደቖም ኢልና፣ ናብ ውሱናት ሰባት ንሓዝ። በዛ መጀመርታ፣ በዛ ነገራት እሞ ንኺድ፣ ዳሕራይ ሽዑ ክንምልሳ ንፈትን። ኦኬ? ነቶም ዝፈለጦም ዝብል ሓሳባት፣ ነቶም ዝመደቦም ዝብል ሓሳባት፣ ቅድም ዝመደቦምን ዝፈለጦምን ሰባት ኣለዉ። እዞም ሰባት እዚኦም እዩ እንታይ ገይርዎም? በቲ ዋሕዲ ሓሳባት ናይቲ ጽሑፍ እንተ ደኣ ኸይድና ኸኣ፣ ንዕኦም እዩ እንታይ ገይርዎም? ኣጽዲቕዎም። ንዕኦም እዩ ኸኣ እንታይ ገይርዎም? ኣኽቢርዎም። በዛ ሓሳባት እዚኣ እንተ ደኣ ኸይድና፣ ሮሜ 5ይ ምዕራፍ ንኸይድ። እንታይ ከም ዝብል ክነግረና። ምኽንያቱ ዓንተወይ ክንዛረብ ከለና፣ በኹሪ ዝብል ሓሳባት ንየሱስ ክርስቶስ ዝውክል እዩ። ንናይ ኣዳም መተካእታ እዩ ድማ ኢልና። ዳሕራይ ነታ ዝፈለጦም ዝብል በዚ መለክዒ እዚ ክንሪኣ ኢና ማለት እዩ። ረኣይዋ ሽዑ ከም ንትብል። ፍቕዲ 18ን 19፣ ፕሊስ፣ ብሓደ ምሳይ ክብልኩም ኣለኹ። ኣምስሉ። እምበኣርሲ፣ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ኩላቶም ከኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። ከምቲ ብሓንቲ ኣበሳ ናብ ኩሉ ሰብ ኮነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ ምጽዳቕ ንህይወት ናብ ኩሉ ሰብ ናብ መን? ንኹሎም ድዩ ዝጥይቖም ዝብል ዘሎ ሕጂ? ዳስ ንኹሎም እንታይ ገበሮም እዩ ዝብል ዘሎ ሕጂ ማለት እዩ? ኣጽደቖም። ኣበየናይ እንተ ደኣ ኢልና ሕጂ ኣብቲ መንፈሳዊ ሓቂ ኣምላኽ ንኹሎም እዩ እንታይ ገይርዎም? ኣጽዲቕዎም። ስለዚ እንዳፈለጠ፣ ፈለጦም እዩ እንታይ ገይርዎም? ኣጽዲቕዎም። ጸዊዕዎም። ነቶም ዝጸውዖም እዩ እንታይ ገይርዎም? ኣጽዲቕዎም ኢልና እንተ ደኣ ሓሲብና፣ እሞ ነቶም ዝፈለጦም ከኣ ውሑዳት ሰባት እዮም ኢልና እንተ ደኣ መጺና፣ ንኹሎም ኣጽደቖም ዝብል ሓሳባት ክንጋጮ። ኣብሶሉትሊ ክንጋጮ። ኣጽደቖም ዝብል ሓሳባት ሕጂ ክልተ ሰባት እዩ ዝዛረብ። ፕሊስ ተረድኡ። ኣምላኽ ክፈልጥ ከሎ ብሰባት ብብኹርነት ንኽልተ ሰባት እዩ ዝፈልጥ። ኣብ ውዱቕ ዓለም ንኣዳም እዩ ዝፈልጥ። ኣብ ህያው ናይ መጀመርታ ፈልሲ ኸኣ ንክርስቶስ እዩ ዝፈልጥ። እቲ ቀዳማይ ክርስቶስ፣ እቶም ካልኦት ዝፈልጦም ከኣ ኣብ ክርስቶስ ዘሎ፣ እቶም ቀደም ዝፈልጦም ዝወደቑ ከኣ ብኣዳም። የሱስ ክርስቶስ ምእንቲ መን እዩ ሰብ ኮይኑ? ክርስትያን ክርስቶስ ምእንቲ መን እዩ ሰብ ኮይኑ? የሱስ ክርስቶስ ሰብ ኮይኑ እስከ ንበል። ስለምንታይ ሰብ ኮይኑ? እዚኣ ፕሊስ፣ እዚኣ ሕዝዋ፣ እዚኣ ከም ኮቴሽን ሕዝዋ። የሱስ ክርስቶስ ምእንቲ ሰብ እዩ ሰብ። ስለዚ ምእንቲ ሰብ፣ ሰብ ስለ ዝኾነ፣ ናይ የሱስ ክርስቶስ ሰብ ምዃን ንሰብ ዘበለ ይምልከቶ። ንመን ይምልከቶ? ሰብ። ንገለ ሰባት ኣይኮነን ሰብ ኮይኑ የሱስ ክርስቶስ። ንሰብ እዩ ሰብ ኮይኑ። የሱስ ክርስቶስ ንሰብ ሰብ እንድሕር ኮይኑ፣ ሰብ ምዃን ናይ የሱስ ክርስቶስ ንሰብ ዘበለ ይምልከቶ። ኣብቲ መንፈሳዊ ክውንነት ግን ንዝተቐበሎ ዘበለ ይምልከቶ። ኣብቲ መንፈሳዊ ሓቂ ግን ንሰብ ዘበለ ይምልከቶ። ሃገር ሰላም። ስለዚ ኣጽደቖም ዝብል ሓሳባት ክንጋጮ ኢና ማለት። ብመሰረቱ እውን መልእኽቲ ናይ ሮሜ እንተ ደኣ ርኢናዮ፣ ተኸፋፊሉ ስለ ዝተጻሕፈ ደኣ እዩ እምበር፣ ብመሰረቱ እውን ደብዳቤ ስለ ዝኾነ ዋሕዚ ሓሳባት ናይቲ ጽሑፍ እዩ። ስለዚ ከምጽእ ከሎ ብሓደ ሰብኣይ ከም ዝሞቱ፣ ብሓደ ሰብኣይ ከኣ ህያዋን ክኾኑ፣ ብሓደ ሰብኣይ ሓጥኣን ከም ዝኾኑ፣ ብሓደ ሰብኣይ ከኣ ጻድቃን ክኾኑ እዮም። ስለዚ ድማ ንኹሎም በቲ ሓደ ሰብኣይ እንታይ ገበሮም ኢሉ? ኣጽደቖም። በዓል ሕጂ ንድሕሪት ንመለስ እምበኣር። ንመን እዩ ኣጽዲቕዎ? ንመን እዩ ኣጽዲቕዎ? በታ ጽሕፍቲ ንኸይድ። ነቶም ዘኽበሮም ንድሕሪት ንመለስ። ንመን እዩ ኣኽቢርዎ? ነቶም ዝጸውዖም። ንመን እዩ ጸዊዕዎ? ነቶም ቀደም ዝፈለጦም። መን እዮም ንሶም? እቶም ኣብ ኣዳም ዝነበሩ፣ ድሓረይ ከኣ ኣብ የሱስ ክርስቶስ። ሰብ። ኣምላኽ ንመን እዩ ዝፈልጥ እምበኣር? ሰብ እዩ ዝፈልጥ። ኣምላኽ ንመን እዩ ጸዊዑ? ሰብ እዩ ጸዊዑ። ኣምላኽ ንመን እዩ ኣጽዲቑ ኣብ መንፈሳዊ ሓቂ? ንሰብ እዩ ኣጽዲቑ። ኣምላኽ ንመን እዩ ኣኽቢሩ ኣብ መንፈሳዊ ሓቂ? ንሰብ እዩ ኣኽቢሩ። ብመን? ብየሱስ ክርስቶስ። ኣብ መንፈሳዊ ክውንነት ግን ንምጻእ። ንመን እዩ ኣኽቢሩ? ነቲ ንየሱስ ክርስቶስ ከም ናይ ብሕቲ መድሓኒ ገይሩ ዝተቐበሎ። ኩለን መልሲ ኣለወን። ሃገር ሰላም። እዚኣ ተዛሪበ ክውድእ። መታን ክስቆረኩም። ምስቋር ዝብልሲ ካብ ስቑሬን ዝብል እዩ ወፂኡ ኢሎም ይበሃል። ምስቋርሲ ድሕሪ ተሰቒልካሲ ናትካ እዩ ማለት እዩ። ሓቂ? ካብ ድሕሪኡሲ ምስ እዝንኻ ለጊቡ ስለ ዘሎስ ክትከይድ ኸይድ ክትወፅእ። ስቆረካ ማለት ናትካ ክትገብሮ ማለት እዩ። ወዲ። ሮሜ 5ይ ምዕራፍ ንዓ ንድገማ፣ መታን ክትርድኣና ንድሕሪት ተመሊስና። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኮነኔ ዝመጸ፣ ከምኡ ኸኣ ብሓንቲ ግብሪ ጽድቂ ምጽዳቕ ንህይወት ናብ ኩሉ ሰብ እንታይ ገበረ? መጸ። ናብ መን መጸ? ናብ ኩሉ ሰብ ጻውዒት ኮይኑ መጺኡ ማለት እዩ። ሽዑ ብኣበሳ ምእንቲ ክዓዝዝሲ፣ ኖ፣ ልዕሊ ኣለና። ኦኬ። ብዙሓት ጻድቃን ክኾኑ እዮም ምስ በለ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኮነኔ ዝመጸ፣ ከምኡ ኸኣ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ እንታይ ገበረ? መጸ እስኪ ንበል። መጸ ማለት ዳስ ኣጽደቖም ዝብል እምበኣር ነዚ። ንመን እዩ ኣጽዲቕዎም? ነቶም ዝኽበሩ፣ ነቶም ዝጸውዑ፣ ነቶም ዝመደቡ። ኣብቲ መደብ ግን፣ ኣብቲ መንፈሳዊ ክውንነት ግን መን ይኣቱ ግን? ዝኣመነ። ኣሜን። እግዚኣብሔር ይመስገን። ወዴ፣ ኣብ ዒት ሓሳባተይ መታን ክሽፍና፣ ምትሓሓዝ ምስቲ ጸጋ ዝብል ሓሳብ። ጸጋ ማለት እንታይ ማለት? ምኽንያቱ ናይ ክርስትና መታን ከይንስሕቶ ቀንዲ ትምህርትና ጸጋ ስለ ዝኾነ ማለት እዩ። ሮሜ ከነጽንዕ ከለና ጸጋ ስለ ዝኾነ። ኦኬ፣ ጸጋ ማለት እንታይ ማለት እዩ እንተ ደኣ ኢልና? ናይ ሰብ ኮነ ናይ ካልእ ኣካል እንኮላይ ዝበሃል ዘይብሉ። ኣሜን። ናይ መን ጥራሕ? ናይ ኣምላኽ። ኣምላኽ ተዋስኦ። ኣብዚ ጽሑፍ እዚ እንተ ደኣ ርኢናዮ እምበኣር ተዋስኦ ናይ ሰብ ኣይንረክብን ኢና። ተዋስኦ ናይ ካልእ ኣካል እውን ኣይንረክብን ኢና። ናይ መን ተዋስኦ ኢና ንረክብ እንተ ደኣ ኢልና? ናይ የሱስ ክርስቶስ ተዋስኦ ጥራይ ኢና ንረክብ። ብእኡ እዩ እዚ ነገራት እዚ። ብእኡ እዩ ተፈጢርና፣ ብእኡ ኢና ተመዲብና፣ ብእኡ እዩ ጻውዒት ተዋሂቡና፣ ብእኡ እዩ ጽድቂ ተዋሂቡና፣ ብእኡ እዩ ክብሪ ተዋሂቡና። ኩሉ ብእኡ እዩ ኮይኑ። ናትና ዋላ ሓንቲ ነገራት የብሉን። ንሕና ጥራሕ እንታይ እዩ ደድልየና እንተ ደኣ ኢልና፣ ነቲ ዝተገልጸ ጸጋ ምቕባል ጥራይ እዩ ደድልየና። ኣሜን ኢልና ምእማን ጥራይ እዩ ደድልየና። ስለዚ ጸጋ ዝበሃል፣ እግዚኣብሔር ይመስገን፣ ተሲእና ንኣምላኽ ከነምልኾ ኢና። እሺ፣ እግዚኣብሔር ይመስገን። ምስ ግዜና መታን ክንከይድ ቁሩብ ግዜ ስኢንና ስለ ዘለና፣ ናብ ክራር ጎይታ ክንከይድ ኢና። እግዚኣብሔር ይመስገን። ዲያቆናት ናብዚ መጺኦም ክመጹ እዮም። ስለዚ ነገራት እዚ እናሓሰብና እግዚኣብሔር ይመስገን።